ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቆቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና፣ ኦ መፍቀሪ ሰብ። ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘሎናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕንጦ መሃረኒ፣ ምእንቲ ክጸሪ ስምዒ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነረ። ንመስዋእቲ መራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መጓትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና። ኣበይ ዶክተር መዛሙር ዶ ክትዕድሉልና? ኣበይ ዶክተር ስጋብ? ሕራይ ኣቦና፣ ከመይ ኣምሲኹም ኩልኩም? እግዚኣብሔር ይመስገን፣ እግዚኣብሔር ይመስገን። መዝሙር 130 ኣቦይ መርጌታ። ሕራይ። 131 መምህር ተኽሉ፣ 132 ሓረገወይን፣ 133 ዶክተር ክፍለ፣ 134 ኣቦ ቀሺ፣ 137 ሉላ፣ 138 መኣዛ፣ 141 ሙሉ፣ 142 ረዘነት፣ 146 ትምኒት፣ 147 መምህር ተኽሉ፣ 148 ናባኹም ኣቦና። ቃለ ህይወት፣ ቃለ ህይወት የስምዓልና ዶክተረ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ናባኹም ይቦነ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽህና እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ሓረገወይን። ሓረገወይን ጥዕመኪ ድዩ? ሚት ዘለኺ። ሕራይ፣ ዶክተር ክፍለ? I'm sorry፣ ኣይጠዓመንን። Sorry, sorry. ኦኬ፣ ዶክተር ክፍለ? እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት እትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዘዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪትኪ ተንሲእኪ፣ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ። ሉላ። ኣረ እሺ፣ ከመይ ኣምሲኹም ኩላትኩም? መዋእል ሰብ ዘይውዳእ፣ እዛ ዓለም እዚኣ ኸኣ ንዘለኣለም ዝነብር እንተ ትኸውንስ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽሩይ ዝኾነ ተግባርኪ፣ እቲ ሕማቕ እከይን፣ ሶሪ። እቲ ሕማቕ እከይ ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልትነት ከዳዕ ስጋኺ ኮንኪ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ንጽብራቕካ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እንዳወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘልፈኒ፣ ይዘልፈኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ኣይፎን ኢልኩም ኣቲኽን ዘለኽን፣ ኣቲኹም ዘለኹም? ኣነ ደ ዶክተር ጽጋቡ? እወ፣ ንስኺ ፍሬ። ሕራይ። Thank you. ወንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ መኣዛ። Thank you. መኣዛ ጥዕመኪ ድዩ? እወ፣ እወ። 138 መዝሙር ዳዊት ቁጽሪ ክንደይ ኢኻ ኢልካኒ ዶክተር ሓወይ? ኖ፣ ኖ፣ ኦ ጎይታ ንሳ በቃ ንበይንኺ እንድክተንብብያ። እዚኣ ኣብቲ ኦ ጸሎት ዓው ኢልካ ዝንበብ ኦ ጎይታ በዛ ለይቲ እዚኣ ትብል ኣላ። እሺ፣ ሕራይ፣ ሕራይ። ኦኬ። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣርእየኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረኒ። ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግብኦ፣ ሎምን ኩሉ ሳዕን ንዘለኣለም ኣለም። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ የዘንቱ። ክብሪ ንኣምላኽ ይኹን። ኣብ ደገ ስለ ዝኾንኩ ይቕሬታ። ኣበይ የቐንየለይ። ኣሜን። ውዳሴ ስሉስ ቅዱስ ሙሉእ። ከመይ ኣምሲኹም ኩልኹም? ስሉስ ቅዱስ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለኣለም ኣለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማትኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ መሓረና። ኦ ካብ ሓጢኣት ንጹህ ኮንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም ረዘነት። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት ትምኒት። እሺ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ኸዓ ነፍስና ስለ ዘድሓናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቴንክ ዩ ዶክተር። ኣሜን። ናይ ሃይማኖት ጸሎት። ኣይናለም። ሚት ዘለኺ። ከመይ ውዒልኩም? ሰላም። እግዚኣብሔር ይመስገን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ። ሰብ ኮይኑ ድማ ብዘመነ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሰይቲ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማናይ ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ክብሪ ምስጋና ንኣምላኽ ይኹን። ብሩኽ ምሸት። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። እንታይ ሽሙ ክትወስድሉ ኢኹም? ኪርያላይሶን፣ ኪርያላይሶን፣ እንጀራ ክትወስዱ። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሚት ኢኹም ዘለኹም ኣኮነ። ሶሪ፣ ኣነ በጌጋ። ኣረ። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ ትርሓስ ወልዱ። ኣቤት ኣለኹ። ኣባይ ከመይ ውዒልኩም ስድራና? እግዚኣብሔር ይመስገን። እሺ። ቅዱስ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ ብልግስኻን ሙሉኣት እየን። ኦ ንኹሉ እትምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬት ምሕረትን ግበረልና። ኣሜን። ነቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ብስም ቅዱስ ስምካ ኢልካ ኦ ጎይታ ይቕረ በለልና። ኣሜን። ኦ ጎይታ ከም ምሕረትካ ደኣ እምበር ከም በደልና ኣይኹን። ኣሜን። ከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ርድኣና። ክህሉ እንሆም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይስምዓና፣ እግዚኣብሔር ይቀበሎ። ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት፣ ተማህለለ ምህለላ ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብትብዓትን ትከታተልዎ ዘለኹም፣ እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ብኸምዚ ቅዱስ ኣገልግሎት ክንራኸብ ብዓይኒ ምሕረቱ ጠሚቱ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኩሉ ግዜ ኣቦታትና ክምርቑ ወይ ክጽልዩ ከለዉ፣ ኣጀሚርካ ብሰላም ኣጀሚርካ ብሰላም ኣፈጽመና፣ ብሰላም ኣፊርካ ብሰላም ምለሰና ዝብልዎ ካብቲ ናይቲ ቤተ ክርስቲያን ዕፀ ኣትነ በሰላም በኣትነ በሰላም ዝብል እዩ እሞ፣ ከም ፈቓድ እግዚኣብሔር ካልኣይ ቆሮንቶስ ከኣ ብሰላም ጀሚርና ብሰላም ወዲእናዮ ኣለና ማለት እዩ። እዚ ክንጅምሮ ከለና እቶም ብዘይ ምክትታል ብዘይ ምቁራጽ ትከታተልዎ ወይ ከኣ ኖት ትሕዙ፣ ኣብ 30 ጥቅምቲ ብዓውደ ዋርሕ ናይ ግእዝና ዓውደ ዋርሕ ብ30 ጥቅምቲ ወይ ከኣ 10 ኖቨምበር ኢና ጀሚርናዮ። ክሳብ ሎማዓንቲ ከኣ ሰለስተ ወርሕን ክልተ ቅነን ምዃኑ ማለት እዩ። ኣብ ሓንቲ ኣብ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ካልኣይቲ መልእኽቱ ጥራይ ማለት እዩ። ኣብ ሰሙን ሓንቲ መዓልቲ ስለ ዘላህና ኣብ ወርሒ ብዘይ ምቁራጽ እንተ ኣገልግሎት ተይርና ኣርባዕተ ምዕራፍ ንርኢ ማለት እዩ። ስለዚ 12 ምዕራፍ ናይ ሰለስተ ወርሒ የነ፣ ሓንቲ ምዕራፍ ኣላታ ኣብ መንጎ ብዝኾነ መገዲ ከምዚ ትማሊ ዝሓለፈ ናይ ኣቡነ እንድርያስ ከጋጥም ከሎ ከዓ ብኩራት ስለ ዘጋጥም፣ ብዝኾነ ግን ኣብ ዝሓለፈ ግዜና ርኢናዮ ወዲእናዮ ምዕራፍ 13 ማለት እዩ። ሎሚ ንሪኦ እንታይ እዩ? ክልተ ክፋላት እዩ ማለት እዩ። ሓደ ጽማቕ ናይቲ ዝተምሃርናዮ፣ ሓውና መምህር ተኽለማርያም ኣዳልዮም ክገልጹልና እዮም። እዚ እቲ ቀዳማይ ክፋል እዩ። እቲ ካልኣይ ክፋል ከኣ ካብዚ ካልኣይ ቆሮንቶስ ብሓፈሻ ካብዚ 13 ምዕራፋት እንታይ ተማሂርና? ቅድሚ 30 ጥቅምቲ ነዚ መጽሓፍ እዚ ቅድሚ ምጅማርና ዝነበረና ኩነታትን ሕጂ ዘለናዮን ኣብ ህይወትና ዝረኣናዮ ነገር ዘስተንተናዮ ወይ ሕቶ ዝኾነልና፣ ብዛዕባ እዚ ኢና ክንርኢ። ከም ፍቓድ እግዚኣብሔር ብሰላም ኣጀሚሩ ብሰላም እፈጽመና። ንሕና እንተለና ኣምላኽ እንተፈቐዶ ኣብ ዝመጽእ ጉባኤና ናይ ሎሚ ሰሙን ናብ ገላትያ ስለ ንሰግር፣ ኣብዚ ምዕራፍ እዚ ዘለና ኣስተንትኖ፣ ኣብዚ ምዕራፍ እዚ ዘለና ሕቶታት፣ ርእይቶታት ከም ፍቓድ እግዚኣብሔር ከነቕርቦ እግዚኣብሔር ይርዳእና። ሕጂ ግን ኣውደ ምህረት ንሓውና መምህር ተኽለማርያም የወፍዮ ኣለኹ። ንሓውና ተኽለማርያም መንፈስ ቅዱስ ዝዛረበሉ ኣንደበት ክበልና፣ ንኹላህና ኸዓ ዝሰምዓ ናይ ኣእዛን መንፈስ ዝዓቁር ልቢ ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ድምፂ ይስማዕኒ ዘለበይ መምህር ተኽለማርያም? ይቕሬታ፣ ይቕሬታ ብእንጌል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣቦታተይ ካህናት ካብ ሓጢኣተይ ፍትሑኒ፣ ተኻፈልቲ ናይዚ ጉባኤ ኸዓ ኣብ ጸሎትኩም ዘክሩኒ። የስ፣ ክብርን ምስጋናን ንእግዚኣብሔር ኣምላኽና ይኹን፣ ኣጀሚሩ ዘፈጸመና ማለት እዩ። ሎም መዓልቲ ከም ፍቓድ እግዚኣብሔር ካብ እተን ምዕራፋት፣ 13 ምዕራፋት ሓደ ጥቕሲ፣ እተን ረቋሒ ጥቕሲ ወይ ከዓ ኪ ቨርስስ ዝብላ ርኢና፣ ኣብ መደምደምታ ክንገብር ኢና። ከምኡ እውን ሕቶን መልስን ከዓ ኣቦታትና ኣለዉ። ኣብ ቅድሚ ኣቦታትና ዕደል ዘለና እሞ ሕቶታትና ክምልሱልና ከዓ ተስፋ ንገብር። ኣምላኽ ይሓግዘና። ካልኣይ ቆሮንጦስ ካብ ሃዋርያ ጳውሎስ ናብ ቆሮንት ዝተጻሓፈት እያ። መታን ከተርእየኒ። ቆሮንቶስ እትርከብ ቤተክርስትያን እተጻሓፈት ደብዳቤ እያ። እዛ ደብዳቤ እዚኣ ኸዓ ሃዋርያ ጳውሎስ ኣብ ውሽጢ እታ ቤተክርስትያን ንዝነበረ እተፈላለየ ጉዳያት ሻቕሎትን ይገልጽ። ገለ ካብኡ ከም ሃዋርያ መጠን ዘለዎ ስልጣን፣ ኣገዳስነት ይቕረ ምባል፣ ምትዕራቕን ልግሲ ምሃብ፣ ከምኡ እውን ንኣገልግሎቱ ካብ ተጻረርቲ ምጥባቕ እዩ። ሃዋርያ ጳውሎስ ብዛዕባ መከራ ብድኻሙ ከም ዝምካሕ ከም ዝነበረ፣ ከምኡ እውን ኣብ ክርስቶስ ለውጢ ምግባር ዘለዎ ኣገዳስነት ይገልጽ። ብሓፈሻ ካልኣይ ቆሮንጦስ ነቲ ኣብ ህይወት ኣመንቲ ዝዓዩ ጸጋን ዕርቅን ሓይልን ኣምላኽ ኣጉሊሑ ይገልጽ ክንብል ንኽእል ኢና ማለት እዩ። ሕጂ ንምንታይ ኢና፣ ንምንታይ ኣድላዩ እዚ፣ መን ጽሒፍዎ፣ ኣበይ ተጻሒፉ፣ መዓስ ተጻሒፉ ዝብል ሲ ቅዱስ መጽሓፍ ቅዱስ እንታይ ዝሓዘ እንተ ደኣ ኢልና ወይ ከዓ ንምንታይ ኢና ንኣምን እንተ ደኣ ኢልና፣ ምኽንያቱ ኣብ ሙሉእ ህይወቶም ናይ ዓይኒ መሳክራን ዝጸሓፍዎ ዘተኣማምን ታሪኻዊ ሰነዳት ስለ ዝኾነ በዚ ኢና። ብዛዕባ እቲ እተፈጸመ ልዕለ ባህራዊ ፍጻሜታት እውን ብዛዕባ እተፈጸመ ትንቢታትን ጸብጻብ ይህብ ስለ ዝኾነ፣ ጽሑፋቶም ከዓ መበቆሉ ሰብኣዊ ዘይኮነስ መለኮታዊ ከም ዝኾነ ስለ ዝገልጽ እዩ። ሕጂ መዓስ ተጻሒፉ፣ ኣበይ ተጻሒፉ ክንብል ከለና ታሪኽ እዩ ማለት እዩ። እቲ ውሽጡ ክንርኢ ከለና ከዓ መለኮት ዝሓዘ ማለት እዩ፣ ወይ ከዓኒ መለኮታዊ ተልእኽቲ ዘለዎ ካብ ኣምላኽ ዝተጻሓፈ፣ ምኽንያቱ ቃል ኣምላኽ ኢና ንብሎ ማለት እዩ። ሕጂ እዚ መን ጽሒፍዎ እንተኢልና፣ ጳውሎስ ምስ ጢሞቴዎስ ኮይኑ ማለት እዩ። ኣብ ምዕራፍ 1 ፍቕዲ 1 ከዓ ተጻሒፉ ኣሎ። ቦታ ዝተጻሓፈሉ ቦታ መቄዶንያ እዩ። ግዜ ጽሕፈት ብ57 ድሕሪ ልደተ ክርስቶስ ማለት እዩ። ምናልባት ኣብ ግዜ ቀውዒ ይብል፣ ድሕሪ ቁሩብ ኣዋርሕ እታ ቀዳመይቲ መልእኽቲ ናብ ሰብ ቆሮንጦስ ምስ ተላእኸት፣ ሃዋርያ ጳውሎስ ናብ ቆሮንጦስ ክኸይድ ከሎ ኣብ መቄዶንያ ኮይኑ ዝጸሓፎ እዩ ይበሃል። እዚ ኣብ ሃዋርያ ሉቃስ ወይ ከዓ ሃዋርያ ሉቃስ ብዙሕ ዘይጠቐሶ ኣብቲ ሳልሳይ መንፈሳዊ ጉዕዞ ግዜ ዝነበረሉ እዩ። እዚ ከዓ ኣብ ግብሪ ሃዋርያት ምዕራፍ 20 ካብ ፍቕዲ 1 ክሳብ 2 ተጠቒሱ ኣሎ ማለት እዩ። መልእኽተኛ ወይ ከዓ ነዛ ደብዳቤ ሒዝዋ ዝኸደ ከዓ ቲቶስ ምስ ክልተ መተዓይቱ ማለት እዩ። እዚ እውን ኣብ ምዕራፍ 8 ፍቕዲ 16 ክሳብ 24 ተገሊጹ ኣሎ። ድሕሪ ባይታ ናይዛ መልእኽቲ ቤተክርስትያን ቆሮንጦስ ብ52 ከም ዝተመስረተት፣ ብሃዋርያ ጳውሎስ ከዓ ከም ዝተመስረተት፣ ኣብቲ ግዜ እቲ ከዓ እዩ ንሓደ ዓመትን መንፈቕን ዝኣክል ምስኦም ተቐሚጡ ማለት እዩ። ኣብዚ ንመጀመርታ ግዜ እዩ ኣብዚ ነዊሕ ግዜ ዝተቐመጠ እምበር ኣብ ካልእ ቦታ ዝተጓዕዘሉ ክንድኡ ተቐሚጡ ኣይፈልጥን እዩ። ብዛዕባ እዚ ምብጻሕ እዚ እውን ምቋም ቤተክርስትያን ዝገልጽ ጸብጻብ ኣብ ግብሪ ሃዋርያት ምዕራፍ 18 ካብ ፍቕዲ 1 ክሳብ 18 ክንርኢ ክንውከስ ንኽእል ኢና። እዛ ናይ ቤተክርስትያን ቆሮንጦስ እተለኣኸት ካልኣይቲ መልእኽቲ በቲ ቲቶስ ንሃዋርያ ጳውሎስ ጸብጻብ ዝሃቦ፣ ምክንያቱ መልሲ ናታ እዩ ዝጽሕፍ ዘሎ ማለት እዩ። ዝተቐበልዎ ነይሮም፣ ጽቡቕ ነገራት ነይሩ፣ ገለ ነገራት ከዓ ዝወቐሶ ስለነበረ ንዓኣ መልሲ ትህብ ደብዳቤ እያ ማለት እዩ። ነታ ቀዳመይቲ መልእኽቱ ከም እተቐበልዎን እታ ደብዳቤ ብኸመይ ከም እትገንሖምን ከዓ ይገልጸሉ ማለት እዩ። ዕላማ እዛ ደብዳቤ ቲቶስ ዝሃቦ ጸብጻብ ዘተባብዕ እኳ እንተነበረ፣ ገሊኦም ኣብ ቆሮንቶስ ዝነበሩ ሰባት ንሃዋርያ ጳውሎስ ከም ሃዋርያ መጠን ስልጣኑ ኣብ ሕቶ የእትውዎ ስለ ዝነበሩ፣ ነዚ ከዓ የጨንቆ ነይሩ። ነዚ እውን መልሲ ሂቡሉ እዩ ይብል። እዚ ጥርጣሬ እዚ በቶም ነቲ ሃዋርያ ጳውሎስ ብዛዕባ ሕጊ ዝሃቦ ትምህርቲ ከዳኽሙ ዝፍትኑ ዝነበሩ መማህራን ኣይሁድ፣ ወይ ከዓ ጁዳይዘርስ ንብሎም ማለት እዩ፣ ተተኺሉ ክኸውን ይኽእል ይበሃል። እቶም ሰበኽቲ ወንጌል ሓሶት ንሓቅነቱ ኣብ ሕቶ ዘእትዉ እዮም ዝመስሉ። ከምኡውን ነቲ ናይ ምዝራብ ክእለቱ፣ ናይ ምዝራብ ክእለቱ ክብል ከለዉ፣ ምክንያቱ እቶም ፍላስፋታት ዝነበሩ ኣብ ግሪክ ዝነበሩ ሲ ዘረባ ጽቡቕ ገይሮም እዮም ዝኣልሙ ይኽእሉ ነይሮም። ንሱ ግን እቲ ሓቂ ጥራሕ እዩ ዝዛረብ እምበር ከጸብቖን ክሽፍኖን ኣይደልን እዩ ነይሩ። ስለዚኦም ከዓ ዘረባ ኣይክእልን እዩ ዝብሎ ነይሮም። ኣብ ሕቶ ዘእትውዎ ይመስሉ። እዚ እውን ኣብ ምዕራፍ 10 ከምኡውን 11 ተገሊጹ ኣሎ። ከምኡውን ኣብ ቆሮንጦስ ካብ ቤተክርስትያን ደገፍ ክቕበል ፍቓደኛ ከም ዘይነበረ፣ ምክንያቱ ንዓቶም ክሽግሮም ስለ ዘይደለየ፣ በዚ ከዓ ይነቕፍዎ ነይሮም ይብለና። ካብቲ ጽዩፍ ተግባራቶም ዘይተነስሑ ገሊኦም ሰባት እውን ነይሮም እዮም። መጀመርታ ኣብታ ምዕራፍ 1 ከመይ ገይሩ ከም ነቲ ዓራት ኣቦኡ ዘርከሰ ማለት እዩ፣ ከመይ ገይሩ ከም ዝገንሖ ጽቡቕ ጌርና ርኢና ኢና ብሓንሳእ ኮይንና። ንዕኡ እውን ምስ ተነስሐ ግን ከም ተመለሰ፣ ምክንያቱ ኣምላኽ ክንሳሕ ይደልየና እምበር ክንጠፍእ ኣይደልየናን እዩ። ስለዚ ንዕኡ ልክዕ ከምኡ ከዓ ነቶም ካልኦት ኣብ ከምኡ ዓይነት ናብራ ዘለዉ፣ ኣብ ከምኡ ዓይነት ጽይፍና ዘለዉ ክምለሱ ከም ዘለዎም እዩ ዝምዕዶም ማለት እዩ። ቅድሚ ምብጽሑ ብጽሑፍ ብምጽሓፍ ንኩሉ እቲ ዘድሊ መግናሕቲ ከወግዶ ተስፋ ይገብር። ምክንያቱ ምስ መጸ ብተግባር እንተ ደኣ ኮይኑ ካልእ ክኸውን እዩ ማለት እዩ። ምስ መጸ ነቶም ስኡናት ቅዱሳት ኣብ የሩሳሌም ዘለዉ ዝኾነ ዝኸውን ገንዘብ ከምኡውን ኣተባቢዖም ክእክብሉ ማለት እዩ፣ ክህብዎም ንዓቶም። እዛ ደብዳቤ እዚኣ ካብ ኩሉ ንላዕሊ ታሪኽ፣ እታ መጀመርታ ዘንበብናያ ኢና፣ ታሪኽ ዘለዋ መሰረት ትምህርትን ናይቲ ሃዋርያ ጳውሎስ ዝጸሓፎ ጽሕፍቲ እያ። ብዛዕባኡ ከዓ ትገልጽ ማለት እዩ። ብዛዕባ ሃዋርያ ጳውሎስ ከም ሰብን ከም ኣገልጋልን መጠን ከዓ ዝያዳ ትሕብረና። ካብዚ ቀጺልና ናይ ሓንቲ ሓንቲ ጥቕስ ካብተን 13 ከም ግዜ ዘፍቀደልና ክንርኢ ኢና ማለት እዩ። ቀንዲ ወይ ከዓ መራሒ ፍቕዲ ናይታ ነፍሲ ወከፍ ምዕራፍ ማለት እዩ። እዚኣ ምዕራፍ 1 ቁጽሪ 3ን 4ን እየን እተን ቀንዲ ወይ ከዓ ኪ ቨርስስ ተባሂሎም ዝጽዋዓ ማለት እዩ። ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እነጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ነጸናንዕ ምእንቲ ክከኣለናስ ብጸበባ ዘበለ ዘጸናንዓና ንሱ እዩ። እዚ ማለቱ ከዓ ጳውሎስ ኩሉ ሳዕ በዚ መገዲ እዚ እዩ ዝዛረብ ነይሩ። ምክንያቱ ኣምላኽ ስለ ዘለናስ ዋላ ሓንቲ ነገር ዘፍርሐና የለን። እዚ ከዓ ዋላ እውን ሓደ ነገር እንተኾነ ንባህርያት ኣቦን ወልድን የመልክት። ኣምላኽ ኣቦ ፍጥረት ጥራሕ ዘይኮነስ ኣቦ ምሕረት እውን ምዃኑ ምስ ሰምዑ ተስፋ ክህልዎምን ምሕረት ኣምላኽ ምእንቲ ክረኽቡ ከም እተገንሑ ክተኣማመኑ እዩ። ምክንያቱ ገኒሕዎም ጥራሕሲ ብኣኣ ጥራሕ ትጠፍእ ከይመስሎም እዩ ዝነግሮም ዘሎ። ነቶም ብመግናሕቱ ዝጓሃዩ ብዙሕ ዕረፍቲ ይህቦም ኣሎ። እዚ ከዓ መምለሲ ስለ ዘለና ንዓና እውን እንታይ ንስሓ መምለሲ ከም ዘለና ማለት እዩ። ንሓጥእ ኢና ከም ሰባት፣ ከም ደቂ ሰባት ክንወድቕ ኢና፣ ግን ብንስሓ ጌርና ክንምለስ ንኽእል ኢና። መገዶም ምስ ኣዕረዩ ብንስሓ እንደገና ተወልዱ፣ ከም ብሓድሽ ድማ ተወልዱ። እዚ ድማ ይቕረታ ጥራይ ዘይኮነስ ነቲ ናይ ቀደም ህላዊኦም ምምላስ እዩ ዘርኢ። ዋላ ምሕዳስ እውን ይብሉ፣ ከም ብሓድሽ ብምኽንያት እቲ ብዙሕ ሓጢኣቶም ምሕረት የንብር እዩ። ዕላምኡ ከዓ ነቶም ብሰንኪ ጉድለቶም ዝጓሃዩ ንምጽንናዕ እዩ። ምክንያቱ ምምላስ ከም ዘሎ፣ እንተ ደኣ ተጣዒስካ ክትምለስ ከም ትኽእል ማለት እዩ። ምዕራፍ 2 እታ ረቋሒት ወይ ከዓ ኪ ቨርስ ትበሃል ኣብ 10ን 11ን ኣለዋ። ግናኸ ሰይጣን ከይብለፀልና ውዲቱ ኣይንስሕቶን ኢና እሞ ኣነ ንገለ ይቕረ ኢለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ። ነዚ ከዓ ነቲ ኣቐዲመ ዝገለፅክዎ ማለት እዩ ወይ ከዓ ዝጠቀስክዎ ይቕረ ተባሂሉሉ እዩ። ኩላትኩም ንስኻትኩም ከዓ ይቕረ ክትብልሉ ኣለኹም። ምክንያቱ ብሕማቅ ዓይኒ ክትርእይዎ የብልኩምን ማለት እዩ። ነቲ ሰብ ኮነ ዝነበረ ኣብ ግብሪ የውዕሎ ነበረ። ጳውሎስ ነቲ ዝሰብኮ ዝነበረ ኣብ ግብሪ የውዕሎ ነበረ። ትእዛዝ ናይ ምሃብ መሰል እኳ እንተ ኣለዎ ነቲ ካልኦት ክገብርዎ ዝሓቶም ነገራት ክገብር ግና ክኣቢ ኣይክእልን እዩ። ኣብታ ቀዳመይቲ ደብዳቤ ኩሉ ሰብ ምእንቲ ክጸልኦ ኢሉ ንገበን እዚ ሰብኣይ እዚ ኮነኖ። ሕጂ ግና ተመሊሱ ክቕበሎን ደጊም ቁጥዓ ከዓ ከይርእየሉ ክጽልን ይደሊ ኣሎ። ምክንያቱ ሓንሳእ እንድሕር ተነሲሑ ኣምላኽ እንታይ እዩ? ሓጢኣትና እንተ ደኣ ዘኪርና ሓጢኣትና ኣይዝክሮን እዩ። ሓጢኣትና እንተ ደኣ ረሲዕና ግን ይዝክሮ። ወዲ ሰብ ግን ሓጢኣት ኩሉ ግዜ ኣይርስዖን እዩ። ኣምላኽ ግን ይርስዕ እዩ። እንተ ደኣ ንሕና ሓጢኣትና ንዝክር ኮይንና ኣምላኽ ከዓ ሓጢኣትና ኣይዝክሮን እዩ። ምክንያቱ እንተ ደኣ ረሲዕናዮ ግን ንሱ ክዝክሮ እዩ። ምክንያቱ ኣይተነሳሕናሉን ማለት እዩ። ሰብ ቆሮንጦስ ጥበብ እቲ ሃዋርያ ስለ ዘይነበሮም እዚ ብቕልጡፍ ክግበር ከም ዘለዎ ኣይተረድኡን ይብለና። ምዕራፍ 3 ቁፅሪ 5ን 6ን ማለት እዩ። ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ከም ዘምፃእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ ንሱ ከዓ ንናይ መንፈስ እምበር ንናይ ፊደል ዘይኮነ ኣገልግሎት ሓድሽ ኪዳን ክንከውን ከኣልቲ ገበረና። እዚ ከዓ ኣብ መሳፍንቲ ምዕራፍ 12 ቁፅሪ 5 ዘሎ እቶም ግልዓዳውያን ንኤፍሬማውያን ብኸመይ ከም ዝቐትልዎም ብፊደል ማለት እዩ። ሽፖልት ክብሉ ስለ ዘይከኣሉ ሲፖልት ስለ ዝበሉ እንተ ደኣ ኤፍሬማዊ ኮንካሲ ከምዚ እስከ በል ምስ በልዎም ከምኡ ክብሉ ስለ ዘይከኣሉ ክንደዮም ቀቲሎም? 42,000 ቀቲሎም ማለት እዩ። ፊደል ይቐትል፣ መንፈስ ግና ህያው ይገብር ዝበሎ ከዓ ነዚ እዩ ማለት እዩ። ምዕራፍ 4 ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት እዩ ዘለና። ጳውሎስ ነዚ እንታይ እዩ ዝብል ዘሎ? ነቲ ንኣመንቲ እተገልጸ ግና ካብ ዘይኣመንቲ ብመጎልበቢ እተሓብአ ብክርስቶስ እተገብረ ቅዳስ ኣምላኽ ብብሩኽ መዝገብ ማለት እዩ። ብክቡር መዝገብ ማለት እዩ። ልክዕ ከምቲ ገንዘብ ኣብ ሕቡእ ቦታ እተቐመጠ ስነ ቅዳሴ ኣምላኽ እውን ኣብ ውሽጢ ሓደ ሰብን ኣብ ልቢ ተሓቢኡ ኣሎ። ኣብዚ ከዓ ኣብ ኣመንቲ ጥራሕ እዩ ማለት እዩ። ምክንያቱ ንዘይኣማኒ ክግለጸሉ ኣይክእልን እዩ። ነቲ ንኣመንቲ እተገለጸ ግን ካብ ዘይኣመንቲ ይጉልበብ ማለት እዩ። ንዓቶም ዓይኖም ስጋዕ ዝቐረፍ ዋላ ንሃዋርያ ጳውሎስ እውን እቲ ሓጢኣቱ ስጋዕ ዝኽደሉ ካብ ዓይኑ እንታይ እዩ ምስ ዓይኑስ ቅራፍ፣ ምክንያቱ እቲ ሓቂ ኣይረኣዮን እዩ ነይሩ ማለት እዩ። እዚኣ ምዕራፍ 5 ቁፅሪ 17 ዘላ ናይ ብምሉኡ ናይ ምዕራፍ 5 ጥራሕ ደይኮነሲ ዋላ ናይ ብምሉኡ ናይ ካልኣይ መልእኽቲ ሃዋርያ ጳውሎስ ናብ ሰብ ቆሮንጦስ ናይ ብምሉኡ ናይቲ መፅሓፍ መራሒት ጥቕሲ እያ ትበሃል። ስለዚ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ፣ እቲ ብሉይ ሓሊፉ እዩ፣ ኩሉ ሓድሽ ኮይኑ። ምክንያቱ ቦርን ኣጌን ዝበሃል ከዓ በዚኣ እያ፣ ብክርስቶስ ካልኣይ ግዜ ንውለድ። ብሉይ ኪዳን ፅቡቅ እኳ እንተነበረ መንፈሳዊ ምርዳእ እንተዘይረኪቡ ግን ምስታ ደብዳቤ እዩ ዝመውት። ሓድሽ ኪዳን ብፀጋ ኣቢሉ ሽታ ህይወት ከም ዝህልወና ገይሩ እዩ። እዚኣ ከዓ ንኩላ ነታ ካልኣይቲ ቆሮንጦስ ማለት እዩ ብምልእታ ተጠቃልል እዩ። ምዕራፍ 6 ፍቕዲ 1ን 2ን ከዓኒ ፀጋ ኣምላኽ ንከንቱ ኣይትቀበሉ፣ ንሕና መተዓየይቲ ኮይንና ንምዕደኩም ኣለና። ብቅብልቲ ግዜ ሰማዕኩኻ፣ ብመዓልቲ ምድሓን ከዓ ረዳእኩኻ ይብል እዩ እሞ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ወዲ ሰብ ኣብቲ መግለፂ እዚ ወዲ ሰብ ኣብ ሙሉእ ህይወቱ ፍቓድ ኣምላኽ ከም ሽትኡ ወይ ከዓ ዕላምኡ ገይሩ ኣብ ቅድሚኡ እንተደይ ገይሩ ኩሉ ሳዕ ኣብ ሓደጋ ወዳቂ ማለት እዩ። እቲ ዕላማ እንተ ደኣ ደይብልካ ዕላማኻ ንምድሓን እንተደይ ኮይኑ ወይ ከዓ ናትና ሓጢኣት ከም ምንታይ እዮም ዝብልዎ ከም missing the target ወይ ከዓ ንክርስቶስ እቲ ታርጌት ናትና ኮይኑ ዕላማ ኮይኑ ሲ እንተ ደኣ ስሒብካዮ ኣብ ሓጢኣት ኣለካ ማለት እዩ። እዚ ከዓ እሱ እዩ ዘርእየና። ሽቶኻ ኩሉ ግዜ ወይ ከዓ ዕላማኻ ናይ ክርስቶስ እንተ ደኣ ኮይኑ ግን ወይ ከዓ ትጥምቶ ናብ ክርስቶስ እንተ ደኣ ኮይኑ ግን ካብ ሓጢኣት ክትርሕቕ ትኽእል ኢኻ ማለት እዩ። ምዕራፍ 7 ፍቕዲ 10 ማለት ይብል ጓሂ ከም ፍቓድ ኣምላኽ ሲ ንምድሓን ዝኸውን ዘይትጣዕሰሉ ንስሓ የምፅእ፣ ጓሂ ዓለም ግና ሞት እዩ ዘምፅእ። እቲ ከም ናይ ኣምላኽ ዝበለ ጓሂ ንድሕነት ቅልጡፍ ንስሓ እዩ። ምክንያቱ እንተ ደኣ ሕማቕ ነገር ጌርካ ሲ እንተ ደኣ ኣጉሂካ፣ ምክንያቱ ኣምላኽ ኣጉሂዮ ኣለኹ ኢልካ እንተ ደኣ ኣጉሂካ ሲ ናብ ንስሓ ኢኻ ትጎይ። ናይ ዓለም ጓሂ ግን እንታይ እዩ? ኣብ ሞት እዩ ዘብፅሓካ። ስለዚ እዩ ከዓ ጓሂ ናይ ኣምላኽ እንተ ደኣ ኮይኑ ብቕልጡፉ ናብ ንስሓ ይመልሰካ እሞኒ እዚ ከዓ ፅቡቅ እዩ። ሕማቅ ፅቡቅ ሰንሰር ኣለካ ማለት እዩ። ሕማቅ ክትገብር ከለካ ይርዳእካ እሞ ናብ ኣምላኽካ ትምለስ። ምዕራፍ 8 ፍቕዲ 9 ከዓ ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ደኸ። እዚ ከዓ ምእንታና ኢሉ ካብ ሰማያ ሰማያት ወሪዱ ንዓና መሲሉ ሃብታም እንከሎ ደኺዩ ማለት እዩ። ንዓና ግን ሃብታማት ክገብረና። እዚ ከዓ ክርስቶስ ከም ሰብ ኮይኑ ክውለድ ስለ እተመዘዘ ሓይሉ ብትሕትና ብምፍፃም ከም ዝደኸየ እዩ ዝዛረብ ነይሩ። እዚ ከዓ ንሰብ ሃብቲ መለኮት ምእንቲ ክረክብን ኣብ መለኮታዊ ባህሪ ምእንቲ ክሳተፍን ኢሉ እዩ። ነቲ ናትና ወሲዱ ሲ እቲ ናትና እቲ ናቱ ኣልቢስና። ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሕልኖ ይሃብ። እዚ መግለፂ ዘድልዮ ኣይመስለንን። እቲ ክንህብ ከለና ምሃብ ጥራሕ ዘይኮነሲ ምግልጋል እውን ንዝኾነ ሰብ ክንሕግዝ ከለና ከዓኒ ንዓና ኢልና ከም ንገብሮ ዘለና ወይ ከዓኒ ካብ ፍትወትና ከም ንገብሮ ዘለና ክንፈልጥ ይግባኣና። እንተደይኮይኑ ዓስቢ የብሉን፣ ዓስቢ የብሉን። ምዕራፍ 10 ካብ 17 18 ከዓ እንታይ እዮም ዝብሉ? እቲ ንእግዚኣብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ። ስለዚ እቲ ዝምካሕ ብእግዚኣብሔር ደኣ ይምካሕ። ምክንያቱ ሃዋርያ ጳውሎስ ብድኽመቱ እዩ ዝምካሕ ነይሩ። ምክንያቱ ሲ ክርስቶስ ኣብ ምንታይ እዩ ተገሊፁ? ኣብ ድኽመቱ እዩ ተገሊፁ። ምዕራፍ 11 ቁፅሪ 30 ክምካሕ ዘድልየኒ እንተኮይኑስ ኣነ ብድኻመይ እየ ዝምካሕ ብለና ከዓ ኣብዚ እዚኣተን መግለፂ ዘድልየን ኣይመስለንን ኢለ እየ ኣብኡ ከለኹ ገይረ እየ። ምዕራፍ 12 ፍቕዲ 9 ከዓ ንሱ ከዓ ሓይለይ ብድኻምካ እዩ ዝፍፀም እሞ ጸጋ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። ነዚኣ እዩ ከዓኒ ካብ ኩለን ካብ 10 ጀሚሩ 11 12 በቲ ድኻሙ ክምካሕ ኣለኹ ዝብል ነይሩ ማለት እዩ። ኣብ ክደክም ከሎስ ሓይሊ ክርስቶስ ይረአ ነይሩ ማለት እዩ። ምዕራፍ 13 እታ ናይ መጨረሻ ማለት እዩ፣ ቁፅሪ 11 ብዝተረፈስ ኣሕዋተይ ተሓጎሱ፣ ምሉኣት ኩኑ፣ ፅኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቅርን ሰላምን ከዓ ምሳኻትኩም ክኸውን እዩ። ዝሓለፈ ሰሙን ስለ ኣፀቢቕና ዝረኣናያሲ መግለፂ ደድልያ ኣይመስለንን። ምክንያቱ እቲ ካልኣይ ክፋል ኣቦና ኣቦ መርጌታን ኣቦ ቀሽን ሒዞሞ ስለ ዘለዉ ነቲ ግዜ መታን ክንቆጥብ ኢለ እዛ መደምደምታ እዚኣ ተወዲኤ። 13 13 ጸጋ ጎይታና ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን ይብል። ኣሜን። ምስ ኩላትና ይኹን። ክብርን ምስጋናን ንእግዚኣብሔር ኣምላኽና ይኹን። ጽን ኢልኩም ስለ ዝሰማዕኩምኒ ከዓ ኣብቲ እትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። የቐንየለይ ኣቦይ መርጌታ። ቃለ ህይወት፣ ቃለ ህይወት የስምዓልና ሓውና ኣሜን፣ ኣሜን። ቃለ ህይወት ኣሜን። መምህር ተኽለማርያም። ዘበን ኣገልግለትኩም ይባርኽ፣ እግዚኣብሔር ሞያኹም ይባርኽ። ንዓና እቶም ዝሰማዕና ኸዓ እቲ ዝሰማዕናዮ 30ን 60ን 100 ሰናይ ፍረ ውሽጥና ፈርዩ ብህይወት ክንነብረሉን ክንጸድቀሉን ክንድሕነሉን ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ናብቲ ዝቕጽል መደብና ናይ ኣስተንትኖ ቅድሚ ምስጋርና፣ ንመዝሙር ዝተዳለኹም ወይ ዝተዳለኽን ትርሓስ ክዝምር ዶ ኣቦናይ? ከም ፍቓድ ኣረ ኣዴና ትርሓስ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እሺ፣ ክብርን ምስጋና ንዕኡ ይኹን። ቃለ ህይወት የስምዓልና። ኣቡና ናይ ብሓቂ ሰናይ ነገር ዝገብረልና ዘሎ ኣምላኽና ሲ ክብሪ ንዕኡ ይኹን እሞ ስለ ዝገበረልና ኩሉ ኢለ ክዝምር እየ። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንኢየሱስ ጎይታና። ኣሜን። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንኢየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንኢየሱስ ጎይታና። ክብርን ምስጋናን ውዳሴን ኣምልኾን ንዓኻ ይኹን ጌታየ መዓረይ። ቃለ ህይወት የስምዓልና ኩልኹም። ኣሜን፣ ኣሜን። ብሓቂ ስለቲ ዝገበረልና ኩሉ ምስጋና እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ብርግጽ ቃለ ህይወት ዝማሬ መላእኽቲ የስምዓልና። ኣዴና ትርሓስ ኣብ መገዲ፣ ኣብ መኪና፣ ኣብ ገዛ፣ ለይቲ፣ ምሸት፣ ንግሆ ኩሉ ግዜ ኣለኹ እንዳበልክን ተገልግልኦ ዘለኽን ብሓዳርክን ብደቅኽን ብደቂ ደቅኽን ተሓጎሳ። ቃለ ህይወት የስምዓልና። ሕራይ እስኪ ነዛ መዝሙርና ብቓል እግዚኣብሔር ንርኣያ። ስለቲ ዝገበረልና ኩሉ እንታይ ኢና ከነቕርበሉ? ስለቲ ዝገበረልና ኩሉ ኢሉ ማለት እዩ። ንፈልጦ ዘይንፈልጦ፣ ዝዘከርናዮ ዘይዘከርናዮ፣ ዝተረዳኣና ዘይተረዳኣና፣ እግዚኣብሔር ኣብ ህይወትና ዝገብሮ ሓለዋ ዝገብሮ ክብሪ ዝገብሮ ምክንኻን ቆጺርካ ዝውዳእ ኣይኮነን እሞ፣ እስኪ ነዛ መዝሙርና ብቓል እግዚኣብሔር ነሰንያ። ንመዝሙርና ብቓል እግዚኣብሔር፣ ኣቤት። ክፍትን እየ። ሕራይ፣ ሕራይ፣ ጽቡቕ ረዘነት ሓፍትና። ኣብ መዝሙር ዳዊት 145 ቁጽሪ 3ን 4ን 5ን ምስኣ ዝኸዳ ይመስላ። 145 ቁጽሪ 3 ክሳብ 5 ሕራይ ኣንብብያ እስኪ። እግዚኣብሔር ዓቢ እዩ እሞ ምስጋና ይግባእ። ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካ እውን የውርዩ። ንኽቡር ገጽካ ግርማኻን ንመስተንክርካን ግብርታትካን ከስተንትን እየ። ቃለ ህይወት የስምዓልና። ግሩም ዝኾነ ምስጢር ሓብትና ረዘነት፣ ቃለ ህይወት የስምዓልና። ሕራይ ካልኦት፣ ትምኒት ሓብትና ኢድካ ሓፍ ኣቢልኪ ኣለኺ። ናይ ሕጂ ዶ ትኸውን? ሶሪ፣ ሚት ከይነ ዘረቂሕ ክዝምር ኢለ እየ ተዊጥ ኣቢለ ነይረ። ሕራይ። የስምዐና ትርሓስ ሓፍተይ። ኣሜን፣ ኣሜን። ቆጺርዎ ኣሎ። ምስ ተዳለኺ ጥራይ ከም ዝዘመርኪ እዩ ትምኒት ሓብትና። ዝማሬ መላእኽቲ የስምዓልና። ምስ ኣዳለዉ ደሓንቲ ክብል ኣቦና። ሕራይ ኣቦናይ፣ እግዚኣብሔር ይደግፍኩም። ሕራይ ኣብ መዝሙር 103ን ቁጽሪ 1ን ቁጽሪ 2ን፣ ነብሰየ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነብሰየ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ከኣ ኩሉ ከኣ ኣይትረስዒ። ኣሜን፣ ኣሜን። ነብሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ኩሉ ሰናይ ከኣ ኣይትረስዒ። እስኪ ክሳብ 5 ኣንብብዋ ኣቦና፣ እግዚኣብሔር ይደግፍኩም። ክሳብ ጥቕሲ 5። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። ኣሜን፣ ኣሜን። ቃለ ህይወት የስምዓልና። ካብቲ ስለ ዝገበረልና ኩሉ ዝብልሲ ኣቦና ዳዊት ኣብዚኣ ጥራይሲ ሽዱሽተ ነገር ማለት እዩ። ሽዱሽተ ነገር ኣብ መዓልታዊ ህይወትና እሱ እንተ ዘይረድኣና፣ እሱ እንተ ዘይደግፈና፣ ወፊርና እውን ክንምለስ ዘይንኽእል ሰባት ምዃንና ኣሚንና፣ እቲ ውዕለት ኣምላኽ ንኹሉ ኣበሳኺ ዝሓድገልኪ፣ ንሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብሰናይ ነገር ዘጽግብ፣ ንንእስነትኪ ከም ንስሪ ዝሕድስ እግዚኣብሔር እሞ፣ ነብሰይ እዚ ተገይርልኪ እሞ ነዚ ውዕለት እዚ ኣይትረስዒ። ነዚ ውዕለት እዚ ምዝካር ማለት ከኣ ንኣምላኽ ምምስጋን ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና እግዚኣብሔር ይደግፍኩም። ሕራይ ካልኦት? ኣነ ኣላትኒ ኣቦና። ሕራይ ልኡላ ሓብትና። ዳዊት ምዕራፍ 9 ቁጽሪ 1ን ቁጽሪ 2ን። ሕራይ። ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ብኣኻ ክሕጎስን ክፍሳህን፣ ኦ ልዑል ንስምካ ክዝምር እየ። ቃለ ህይወት፣ ቃለ ህይወት የስምዓልና፣ ቃለ ህይወት የስምዓልና። ክሕጎስ እየ፣ ክዝምር እየ፣ ወስለቲ ኩሉ ውዕለትካ። ቃለ ህይወት የስምዓልና ልኡላ ሓብትና። ሕራይ ካልኦት? ኣቦና የትርሓስ ከኣለኹ። ሕራይ፣ ሕራይ ኣዴና ትርሓስ። እሺ፣ ከምታ ናይ ኣቦና ትመሳሰል እያ። መዝሙር ዳዊት 146፣ 1ን 2ን፣ ነፍሰይ ንእግዚኣብሔር ኣመስግኒ፣ ብህይወት ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ኣሜን። ኣሜን። ብህይወት ከለኹ ንኣምላኸይ ክሳዕ ዘለኹ ኢሉ፣ ክሳዕ ዘለኹ። ወንጌላዊ ዮሃንስ ሲ ክሳብታ ኣምላኽ ዝጸውዖ መዓልቲ ኣብ ቃሬዛ ኮይኑ እውን እንዳብጽሕዎ፣ በጀካ ነንሕድሕድኩም ምፍቓር ካልእ ዕዳ የብልኩምን እናበለ፣ ሓንቲ መዓልቲ ቤት ኣምላኽ ከም ዘየቋረጸ፣ ዋላ እቲ ብእግሩ ክኸደሉ ዘይክእል እዩ እሞ፣ ክሳብ ሙሉእ ህይወተይ ክሳዕ ዘለኹ ንኣምላኽ ክውድሶ እየ። እግዚኣብሔር ይመስገን። ዕድልና ዕጫና ዝኸውን እግዚኣብሔር ርዳእና። ሕራይ፣ ሓብትና ጊደና ኸዓ ከምቲ ናይ ኩሉ ግዜ ኣገልግሎት ኣብ ራእይ ዮሃንስ ምዕራፍ 7 ቁጽሪ 11ን 12ን ሰዲዳሃልና ኣላ እሞ መን እዩ ዘንብበልና? ራእይ ዮሃንስ ምዕራፍ 7 ቁጽሪ 11ን 12ን። ኣውፅኤ ኣለኹ ኣነ ከንብባ። ሕራይ፣ ሕራይ ረዘነት ሓብትና። እቶም መላእኽቲ እውን ኩላቶም ኣብ ዙርያ እቲ ዙፋንን እቶም ሽማግለታትን እቶም ኣርባዕተ እንስሳ ቆሙ። ኣብ ቅድሚ እቲ ዙፋን ፍግም ኢሎም ከኣ፣ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንኣምላኽና ይኹን፣ ኣሜን እናበሉ ንኣምላኽ ሰገዱ። ቃለ ህይወት፣ ቃለ ህይወት የስምዓልና። እዚ መላእኽቲ ብዘይ ዕረፍቲ ዘቕርብሉ ንዓና ኸዓ ካብቲ ናይ መላእኽቲ ኣገልግሎት ስለ ዝሃበና፣ ካብ ሰማያት ሰማያቱን ብዘይ ዕረፍቲ ካብ ቅዱሳን መላእኽቲ ምስጋና ዝቕበል እግዚኣብሔር ኣምላኽና። ሓብትናን ኣዴናን፣ ኣዴና ጊደና ቃለ ህይወት የስምዓልና፣ ዘመን ኣገልግሎትኪ ይባርኽ። ሕራይ ካልኦት? እግዚኣብሔር ይመስገን። ሓጻር እያ ትመስል እታ መዝሙር፣ ግን ስለ ዝገበረልና ኩሉ ኢሉ። እንታይ ኢና እሞ ነቕርበሉ ምስጋና? ብኽብርን ምስጋና ንግባእ ንኢየሱስ ጎይታና። ሕራይ ካልኦት እስኪ? ልቢ ኣምላኽ ዳዊት። ሕራይ፣ ሕራይ፣ ቀጽል። ታሽዓይ መዝሙር ቁጽሪ 1። ብምሉእ ልበይ ንእግዚኣብሔር ከመስግኖ፣ ኩሉ ተኣምራትካ ክነግር እየ። ኣሜን። ቃለ ህይወት፣ ቃለ ህይወት የስምዓልና ትምኒት ሓፍትና። ኣሜን። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ኣብ መዝሙር ዳዊት 116 ቁጽሪ 12 ክሳብ 14 ዘሎ፣ ምንተ ኣአስዮ ለእግዚኣብሔር ኣሃተ በእንተ ኩሉ ዘገብረ ሊተ። ኩሉ ግዜ ቤተ ክርስቲያንና እዚ ላይ ኣገልግሎት ትጅምር። ንግሆ ንግሆ ኣብ ስብሐተ ነግሂ ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ ኢሉ ነብሱ ይሓታ እሞ፣ ብሽዑ ጽዋእ ምድሓን ክወስድ፣ ስም እግዚኣብሔር ድማ ክጽውዕ፣ ንእግዚኣብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ ይብል ማለት እዩ። ልቢ ኣምላኽ ዳዊት ውዕለት ኣምላኽ ምስ ዘከረ፣ ስለዚ ኩሉስ እንታይ እየ ክገብር ኢሉ ንነብሱ ምስ ሓተታ፣ ጽዋእ ምድሓን ክወስድ፣ ተቐዳመይቲ ምድሓንና ምርግጋጽ እዩ ማለት እዩ። ጽዋእ ምድሓን ክወስድ፣ ስም እግዚኣብሔር ድማ ክጽውዕ፣ ንእግዚኣብሔር ከኣ ኣብ ቅድሚ ኩሉ ህዝቡ መብጽዓይ ክፍጽመሉ እየ። ልቢ ኣምላኽ ዳዊት ምስቲ ኩሉ ዝነበሮ ስልጣኑን መዓርጉን ይቕሬታ ክብልን ኣብ ቅድሚ ህዝቡ ቀሪቡ ንኣምላኽ ብኽብሪ ከመስግንን ዝስከፍ ኣገልጋሊ ኣይነበረን። ስለ ቃላቱ እግዚኣብሔር ዝተመስገነ ይኹን። ሓውና መምህር ተኽለማርያም ጽቡቕ ገይሮም ገሊጾምልና እዮም። ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ከም ፍቓድ ኣምላኽ ርኢናዮ ኣለና ማለት እዩ። ስለዚ ኣብዚ ምዕራፍ እዚ እንታይ ኣስተንቲንና? ኣብዚ ምዕራፍ እዚ እንታይ ተረዲእና? ኣብዚ ምዕራፍ እዚ እንታይ ሕቶ ነይርና? እዚ ምዕራፍ እዚ ጀሚርና ካብ ንውድኦ 3 ወርሕን 16 መዓልትን እንተ ደኣ ጌርና፣ እዚ መጽሓፍ እዚ ምስ ጀመርናዮ ኣብ ህይወትና ዝመጸ ለውጢ፣ እታ ቀንዲ ዕላማ እሳ እያ ማለት እዩ። ኣብ ፍልጠት ቃል ኣምላኽ፣ ኣብ ፍልጠት ኣምላኽ፣ ኣብ ፍርሓት ኣምላኽ፣ ኣብ ስነ ምግባር እንዳዓበና ክንከይድ፣ በቲ ቃል ክንውለድ፣ እቲ ቀንዲ ዕላማ ንሱ እዩ ማለት እዩ። ምኽንያቱ ፍልጠት ይነፍሕ፣ ፍቕሪ ግና ይሃንጽ። ፍልጠት ብዘይ ፍቕሪ፣ ፍልጠት ብዘይ ስነ ምግባር፣ ብዘይ ፍልጠት፣ ብዘይ ናይ ለውጢ ህይወት እንተ ደኣ ኮይኑ፣ ከምቲ ንጸሓፍትን ፈሪሳውያንን ንመርገም ዝኾኖም ናብ ካልእ እዩ ዝኸይድ እሞ፣ ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት ኩላህና ኖት ሒዝናዮ ጸኒሕና ንኸውን። ሓውና መምህር ተኽለማርያም ብቃሎምን ብስክሪንን ብክልቲኡ ይረአ ነይሩ። ብቃሎም ተሓልፈና በቲ ጽሑፍ ንሪኦ። ነፍሲ ወከፍ ካብተን 13 ምዕራፋት ነፍሲ ወከፍ ጥቕሲ ኣስተንቲኖምና፣ እቲ ቀንዲ ጥቕሲ ዝበሃል ማለት እዩ። እታ ቀዳመይቲ 3ን 4ን፣ ኣምላኽ ኣቦ ጎይታናን መድሓኒናን የሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ኢሉ ይጅምር ማለት እዩ። ኣብ ካልኣይ ምዕራፍ ቁጽሪ 10ን 11፣ ግናኸ ሰይጣን ከይበለጸልና ውልይቱ ኣይንስሕቶን ኢና ማለት፣ ዓሻ ሰብሲ ጸላኢኡ ይንዕቕ ከም ዝበሃል፣ ናይ ሙሉእ ዘመናት ናይ ውግእን ናይ ውዲትን ተመክሮ ዘለዎ ስለ ዝኾነ፣ ሃዋርያ ጳውሎስ ኣነ ውዲቱ ይፈልጦ እየ እሞ ሰይጣን ከይበለጸልና ነቲ ይቕረ ዝበልኩምሉ ኣነ ኸኣ ይቕረ ኢለ ኣለኹ። ቂም ናይ ሰይጣን መሳርሒ ምዃኑ ብቂም ገይሩ፣ ብቂምን በቐለን ገይሩ ስለ ከም ዝጠልፈና እዩ ማለት እዩ። ኣብ ምዕራፍ 3 ሓውና መምህር ዘስተንተኑልና ወይ ዝመሃሩና፣ ቁጽሪ 5ን 6ን፣ ክእለትና ኣብ ኣምላኽ ደኣ እዩ እምበር ካባና ኣይኮነን። እዚ ኸኣ ካብ እንታይ እዩ ዝሕልወና? ካብ ትዕቢት። ኣምላኽ ካብ ሓመድ ኣልዒሉ ሰብ ዝገብር ስለ ዝኾነ፣ ቀታልን ሰጓጉን ክንሱ ኣልዒሉ ሕሩይ ኣቕሓ ስለ ዝበሎ፣ ነዚ ኣስተንቲኑ ክእለትና ካብ ኣምላኽ ደኣ እዩ እምበር ካባና ኣይኮነን ኢሉ ማለት እዩ። ምዕራፍ 4 ቁጽሪ 7፣ ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ከም ዘይኮነ ምእንቲ ክንፈልጥ፣ እዚ ዘለና ኣብ ኣቕሓ መሬት እዩ ዘለና ኢሉ። ምዕራፍ 5 ቁጽሪ 17፣ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ነዚኣ እንታይ ኢሎምና መምህር ተኽለማርያም? ናይቲ ምዕራፍ ቀንዲ መልእኽቲ ኢሉ። ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ስለዚ ብክርስቶስ ምህላው ማለት እንታይ ማለት እዩ? ኩላህና ንፈልጦ ኢና፣ ቤተክርስትያን ምምጻእ ምዝማር ጥራይ ከም ዘይኮነ፣ ምስ ክርስቶስ ምህላው ማለት፣ ምስ ክርስቶስ ምንባር ማለት፣ ብዙሕ ግዜ ኣብ ዝሓለፈ ርኢና ኢና፣ ንሕና ግና ሓሳባት ክርስቶስ ኣለና እንዳበለ እዩ ሃዋርያ ቅዱስ ጳውሎስ ዝገልጽ ማለት እዩ። እቲ ኣብ ክርስቶስ ዝነበረ ሓሳብ ከኣ ኣባኻትኩም ይሃሉ ይብል። ምዕራፍ 6፣ 1ን 2ን፣ ጸጋ ኣምላኽ ንኸንቱ ከይትቕበሉ፣ ንሕና መዓይይቲ ኣምላኽ ኮይንና ንምዕደኩም፣ ንጸጋ ኣምላኽ ንኸንቱ ከይትቕበሉ። እቲ ንነፍሲ ወከፍና ጸጋ ዘይተዋህቦ ሰብ የለን። በቲ ጸጋና ከነለሊ፣ በቲ ዘለና ጸጋ ዕጉባት ክንከውን፣ ጸጋና ክንዕቅብ፣ ጸጋና ከነመሓላልፍ ስለ ዝግብኣና፣ ጸጋ ኣምላኽ ብኸንቱ ከይትቕበሉ ኢሉ። ምኽንያቱ ጽባሕ ንግሆ ክጸባጸበና እዩ። ኣበይ ነይርካ፣ እንታይ ጌርካ ኢሉ ዝሃበና ፍልጠት፣ ዝሃበና ጉልበት፣ ዝሃበና ንዋት፣ ዝሃበና መዓርግ ስለ ኩሉ ነገር ኣምላኽ ጽባሕ ክጸባጸብ እዩ ማለት እዩ። ስለዚ ጸጋ ኣምላኽ ብኸንቱ ከይትቕበሉ ከም መዓይይቲ ኣምላኽ ኮይንና ንምዕደኩም ኣለና ኢሉ። ምዕራፍ 7 ኣብ ቁጽሪ 10 ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘየጣዕስ ንስሓ የምጽእ ኢሉ። ክልተ ዓይነት ጓሂ ከም ዘሎ፣ ኩሉ ግዜ ጓሂና ከዓ ከም ፍቓድ ኣምላኽ ክኸውን፣ ካብ ኣምላኽ ምጽንናዕ ክንረክብ፣ ከም ፍቓድ ዓለም ከይንጉህ እሞ ካብ ጓሂ ናብ ጓሂ ከይንሰጋገር ሃዋርያ ቅዱስ ጳውሎስ ኣብዚ ኣስፊሑ ብዛዕባ ኣብ ዓለም ዘሎ ጓሂታት ገሊጹ ማለት እዩ። ኣብ ምዕራፍ 8 ቁጽሪ 9 ንስኻትኩም በቲ ድኽነቱ ምእንቲ ክትህብትሙ ኢሉ። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ድኻ ኾነ ኢሉ። ጥራይ ኣብታ መብልዕ ማል በቲ መሪር ቁሪ ኣብ መብልዕ ማል ኣብ ደገ ኣብ በረኻ እሞ ብዘይ ጨርቂ ብዘይ መቐበሊ እዚኣ ከም ዝኸፈለልና ከም ተወለደልና እንድሕር ፈሊጥና ጥራይ እኽልቲ እያ ማለት እዩ። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ ንስኻትኩም ብድኽነቱ ምእንቲ ክትህብትሙ ሃብታም ክንሱ ምእንታኻትኩም ደኸየ እዩ። ምዕራፍ 9 ቁጽሪ 7 ኣምላኽ ሕጉስ ወሃቢ እዩ ዝፈቱ ኢሉ። እቲ ብበረኸት ዝህብ ብበረኸት ከዓ ይቕበል፣ እቲ ብበረኸት ዝዘርእ ብበረኸት ከዓ ይዓጽድ። እቲ ንህቦ ከዓ ካብቲ ተዋህብናዮ ካብቲ ወሃቢ ምዃኑ ካብቲ ወሃቢ ተቐቢልና ንዑ ከም ንህቦ ኣምላኽ ሕጉስ ወሃቢ እዩ ዝፈቱ። ብምጉርምራም ተረዲእና እቲ ንህቦ ኣገልግሎት ህያብ ሳንቲም ዝኾነ ይኹን እቲ ንህቦ ተረዲእና ካብቲ ዝሃብካና ኢና ንበካ ዘለና ኢልና ክንህቦ ምእንቲ ሕጉስ ወሃቢ እዩ ዝፈቱ ኢሉ። ኣብ ምዕራፍ 10 ቁጽሪ 17ን 18ን እቲ እግዚኣብሔር ዝንእዶ፣ እወ፣ እቲ ሰባት ክንእዱና ክእሉ እዮም። ሰባት ጽቡቕ ስለ ዝገበርናሎም ዋላ ኣብ ዝገበርዎ ዓመጻ ስለ ዝሓበርና ጥራይ ሰባት ክንእዱና ይኽእሉ እዮም። ኣብዚ ግን ሃዋርያ እንታይ እዩ ዝብል ዘሎ? እቲ እግዚኣብሔር ዝንእዶ እዩ ተፈቲኑ ዝወፅእ እምበር እቲ ንርእሱ ዝንእድ ወይ ካልኦት ሰባት ዝንእድዎ ኣይኮነን ዝወፅእ ኢሉ። ስለዚ እንታይ ኢሉ? እቲ ዝምካሕ ብእግዚኣብሔር ይመካሕ ኢሉ። ሓደ እኳ እቲ ዝምካሕ ብእግዚኣብሔር ይመካሕ። ከመይ? እቲ እግዚኣብሔር ዝንእዶ ንሱ እዩ ተፈቲኑ ዝወፅእ እሞ፣ ናእዳና ካብ እግዚኣብሔር፣ ብሒደት ተኣሚንኩም ኢኹም እሞ ኣብ ብዙሕ ክሸመኩም እየ ናይ ኣቦይ ብሩኻት ንዑ ቅድሚ ዓለም ዝተመስረተ መንግስቲ ውረሱ ዝብል ነዚ ናእዳ እዚ ክንቅበል ኢና ከም ደቂ ክርስቲያን ሙሉእ ዘመንና ከነንቃዕዱ ዘለና ማለት እዩ። ምዕራፍ 11 ቁጽሪ 30 ኣነ ብድኻመይ ክምካሕ እየ ኢሉ። ነቲ ሕማም ኣልዕለለይ ምስ በሎ እግዚኣብሔር ከዓ ሓይለይ ብድኻም እዩ ዝግለጽ፣ ጸጋይ ብድኻም እዩ ዝግለጽ እሞ ጸጋይ ይኣኽለካ እዩ ምስ በሎ ሽዑ ብውርደተይ ብሕማመይ ክሕጎስ እየ። በቲ ኣምላኽ ዘሕልፈና ነገር ብሓጎስ ክንሰግሮ ከም ዘለና። ምዕራፍ 12 ቁጽሪ 9 ሓይለይ ብድኻም እዩ ዝግለጽ ኢሉ። ምዕራፍ 13 ቁጽሪ 11 ሓሙሽተ ነገር ኣለዋ። ተሓጎሱ፣ ሙሉኣት ኮኑ፣ ጽኑዓት ኩኑ ዝብላ ነዚአን ኣብ መጨረሻ ከዓ ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ናብ ልዕለይ ናብ ልዕሊ ኩልኹምን ዕጽፍን ድርብን ኮይኑ ኢሎም ዛዚሞምልና። ሓውና መምህር ተኽለ ማርያም ቃል ህይወት የስምዓልና። ስለዚ ተሪፍና ዘሎ ግዜ ካብዚ ምዕራፍ ጥራይ ዘይኮነስ ካብዚ መጽሓፍ እዚ እንታይ ተማሂርና፣ እንታይ ኣስተንቲንና፣ ኣብዚ ምዕራፍ እዚ ዘይበረሃልና፣ ሓቲትናዮ እውን ዘይበረሃልና እንተሎ ከዓ ሕጂ እቲ ጉባኤ፣ እቲ ግዜ ናይ ጉባኤ እዩ። ናብ ጉባኤ ይወፊ ኣለኹ። ብሩኽ ተሳትፎ ከዓ ይግበረልና። ቃለ ህይወት የስምዓልና ኣቦና መምህር ተኽለ ሓውና ከዓ መመሊሱ ምግላጹ የብዝሓልካ። ዝተዘመረ መዝሙር ከም ጥዑም ጨና እግዚኣብሔር ይቀበለልና። እግዚኣብሔር ተመስገን ይኹን። ንዎ ብሓቂ ትንመሃሮ ህይወትና ክትውጠሉ በብግዚኡ ከዓ ከነስተንትኖን ክርዳእን ክነብረሉ ከዓ እግዚኣብሔር ይባርክ። ካብዛ ናይ ሎሚ ምሸት እንታይ ኣስተንቲነ ዓባያ እግዚኣብሔር ሲ፣ ክንብድል ከለና ሓጢኣት ከለና ገለገለ፣ ኣብቲ ኣዝዩ ዝጉሄሉ ብቕፅበት እውን ብቕፅበት ከም ማለት ሲ ከም ንመውት ዝገብር ማለት እዩ። ኣብ ኣዝዩ ብኽብሩ ዝትንክፍ ድዩ ወይስ ኣይትግበሮ ተባሂልካ ክትገብር ከለኻ ካብቲ እሱ ዘርኣየካ ብናትካ ሓሳባት ኣሰይ ትገልፅዋ ነይርኩም ኣቦና ንጎድያ ነይራ ዋላ እያ ገሊፅኩምልና ነይርኩም። ዝተደጎለ ባዕሉ ዝደጎሎ ካብኡ ዒራ ድሓን ባዕልና ክንገብሮ ንኽእል ኢና ኢልካ ትገብሮ ነገራት ገለገለሲ ብዙሕ ንቕፅበት ከም ዘርእየካ ምስኣን ማለት እዩ። ገለገለ ከዓ እግዚኣብሔር ንድሓር ይደልየካ፣ ኩሉ ግዜ ከዓ ተፀባይ ምዃኑ እግዚኣብሔር ይፅበየና ንክንድሕን፣ በቃ ንክንድሕን እዩ ዝደልየና። ብብዙሕ መገድታት እዩ ንክንድሕነሉ ግዜ ሂበና ማለት እዩ። እቲ ግዜ እንታይ እዩ? እስካዕ ሕጂ ግዜ ሂብና ፀኒሕና ዘለና። ተመስገን ኣምላኽ እታ ንእሽተይ ንዕኡ ቃሉ ክንሰምዕ ከነስተንትን ዝገበረና እንኳዕ ቀዲሙ ይወሰደና ማለት እዩ። ጠፋ። ካብ ሕጂ እውን መወዳእታ እግዚኣብሔር ንኹላትና። ንሕና ግን ደቂ ሰባት እንታይ ኢና ንብል? ዝኾነ ነገር ራይት ኣወይ ደሲዥን ንወስድ። ዝኾነ በቃ ንሓደ ነገር ሲ ቦግ ክብል ኣለዎ፣ ክጠፍእ ኣለዎ፣ ህልም ክብል ኣለዎ ንብል። ኣምላኽ ግን ዋላ ሓደ ክጠፍእ ኣይደልን እዩ፣ ብድልየቱ ናቱ ከምኡ ኣይኮነን። ኣብ ገለገለ ከዓ ውሳኔኡ እንተ ደኣ ናቱ መንገዲ ዘይከድካ ትጠፍእ ባዕልኻ ማለት እዩ። ሕጂ ካብዚ እንታይ እየ ተማሂረ ኣነ? ኣብ ዝኾነ ህይወት ወዲ ሰብሲ ናይ ውሳኔ ክንህብ ከም ዘይብልና፣ እግዚኣብሔር ይምሓሮ ወይ እግዚኣብሔር ከዓ ኣብ ንስሓ የብቅዓዮ ኢልና፣ ነቲ ምሽን ትርኢ ኢኻ፣ ዝተፈላለየ ነገራት ትሰምዕ፣ ትርኢ፣ ኩሉ ብዌብሳይትን ብኩሉ ትርኢ ኢኻ። ግን እታ ነፍሲ እቲኣስ ንንስሓ ትበቅዕ ህይወት ሃቦ ክንብል ማንም ዝኾነ ዓይነት ፍጡር ዘበለ፣ ብኡ እውን ገይሩ ከዓ እግዚኣብሔር፣ እሱ ዝደልዮስ ካብኡ ሰጊሩ ከዓ ንብዙሕ ነገራት ክፅበዮም ይኽእል እዩ ኢልና ክንሓስብ ከም ዘለና፣ እግዚኣብሔር ክጥቀመሉም ይደሊ ነቲ ሰብ ይኸውን ኢልና ክንሓስብ ኣክል ናቱ ኢለ የስተንትን ነይረ። እዚኣ ኣቦና እሞ እግዚኣብሔር ይመስገን። ብሩኽ ምሸት። ኣሜን ኣሜን። ቃለ ህይወት፣ ቃለ ህይወት የስምዓልና ሓብትና መኣዛ ቅዱሳን። ናይ ብሓቂ ኣብቲ መልእኽቲ ህይወት ሃዋርያ ቅዱስ ጳውሎስ እግዚኣብሔር 9 ዓመት ተጸቢዎ፣ እንደገና ከዓ ብዝገርም ጸዋዒት ከዓ ጸዊዕዎ። ሕጂ ናይ ብዙሓት ሕቶ እዩ። ኣምላኽሲ ንገሊኦም ብሃንደበት ይቐዝፎም፣ ንገሊኦም ከዓ ግዜ ይህቦም። እግዚኣብሔርሲ ሓቀኛ ፈራዲ እዩ ከዓ ንብል። ከመይ ኢሉ እዩ ከምኡ ዝኸውን? ብዙሓት ዝሓትዎ ሕቶ እዩ ማለት እዩ። ስለዚ እታ ቀዳመይቲ ዕላማ ኣምላኽ ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 9 ክሳብ 10 ዘሎ እንታይ እዩ ዝብል? ኣምላኽሲ ኩሉ ነፍሲ ክድሕንን ናብ ፍልጠት ሓቅን ክበጽሕ እምበር ሓንቲ ነፍሲ እኳ ክትጠፍእ ዝፈቱ ኣይኮነን እዩ። ሕጂ እቲ ንሕና ኣብ ገለ እግዚኣብሔር ቀልጢፉ ግዜ ዘይሃቦ ንንስሓ ንመለበሚ ዘይሃቦ ንብል፣ ኣብ ገለ ከዓ ኣብዚ ግን ነዊሕ ግዜ ሂብዎ ንብል። ኣምላኽ ግን እታ ኣባና ኣብ ቅድሜና ኣብ ስድራና ኣብ ካልኦት ሰባት ዘርኣየና ነገር፣ ንሱ ብጣዕሚ እዩ ኣገዳሲ። እግዚኣብሔር ንምንታይ እዩ ከምኡ ዝገብር? እግዚኣብሔር ንምንታይ እዩ ዓቃል እዩ እግዚኣብሔር ኢሉ? ኣብዛ ናይ ትንቢት ዳንኤል ናቡከደነጾርን በልሻጽርን ድሕር ርኢና እሲ፣ ናቡከደነጾር ነቲ ንኢየሩሳሌም ምስ ባረኻ፣ ነቲ ንዋየ ቅድሳት ካብ ኢየሩሳሌም ምስ ኣምጾ፣ እዚ ክቡር ንዋያት እሞ ኣብ ክቡር ቦታ ይቀመጥ ኢሉ ኣቐሚጥዎ። ንእግዚኣብሔር ምስ በደለ ኸዓ 7 ዓመት ከም ካብ ሰብ ተሰጒጉ ጽፍሪ ኸብቁል፣ ከም ሰብ፣ ከም ብዕራይ ሳዕሪ ክበልዕ ከም ዝፈረዶ፣ ድሕሪ 7 ዓመት ከዓ ናብ ስፍርኡ ከም ዝመለሶ እዩ። ስለዚ እዚ ኩሉ ታሪኽ ይፈልጥ እዩ ወዱ በልሻጽር ማለት እዩ። ነቲ ኩሉ ሓሊፉ ኣብ መንግስቲ ምስ መጸ ግን ምስ ሰኸረ ነቲ ኣቦኡ ካብ ኢየሩሳሌም ዘምጽኦ ኣብ ክቡር ኣቐሚጦሞ ዝነበሩ ብኽብሪ ንዕኡ ኣምጽኡለይ ኢሉ ብኡ በቲ ክቡር ኣቕሑ እናሰተየ ምስ መናዝር ኮይኑ ነቶም ብወርቅን ብብሩርን ዝተፈጥሩ ጣዖታት ዝሰርሕዎም የመስግን ስለ ዝነበረ ሽዑ ብሃንደበት ኢድ ሰብ ኣብቲ ልቕሉቕ መንደቕ ከም ዝመጸት እሞ ኣብራኹን ሕቆኡን ላሕሊሑ፣ ሰንከልከል ከም ዝበለ፣ ብድሕሪኡ ኣዲኡ መጺኣ ዳንኤል ይጸዋዕ ምስ በለቶ፣ ዳንኤል ምስ መጸ ግን ሓንቲ ቃል እዩ ዝብሎ ማለት እዩ። ንስኻ ግን ኢሉ ነቲ ኣብ ኣቦኻ ዝገበሮ ኩሉ ነገር እናፈለጥካ ነቲ ህይወትካን ንብረትካን ኣብ ኢዱ ዝሓዘ ኣምላኽ ስለ ዘየኽበርካዮ እግዚኣብሔር ከኣ ሎሚ ለይቲ ክትቅተል ኢኻ፣ መንግስትኻ ከኣ ንፋርስን ንሰብ ሜዶንን ክትወሃብ እያ እዩ ዝብሎ ማለት እዩ። ሕጂ እቲ ኣቦኡ ኣረማዊ እዩ ነይሩ፣ ኣብነት ኣይረኸበን፣ ብዛዕባ ኣምላኽ ኣይፈለጠን። ንሱ ግን ኣቦኡ ነቦኡ 7 ዓመት ከም እንስሳ ሳዕሪ ክበልዕ ዝፈረደ ኣምላኽ ምዃኑ እናፈለጠ፣ እስኻ ኸኣ ነዚ ፈሊጥካ ከለኻ እዩ ዝብሎ ማለት እዩ። ስለዚ እግዚኣብሔር እቲ ኣብ በልሻጽር ዝገበሮ ነገር፣ እቲ 7 ዓመት ናይ ኣቦኡ ዝነበረ መምሃሪ እዩ ክኾኖ ዝግብኦ ከይተማህረሉ ስለ ዝተረፈ እዩ። ኣምላኽ ግን ንኹሉ ሰብ ናይ ንስሓ ግዜ ንኹሉ ሰብ ብማዕረ እዩ ዝህብ ማለት እዩ። ንሕና ግን ከምዚ ንሪኦ ናቡከደነጾር 7 ዓመት ዕድል ሂብዎ ክንሳሕ፣ በልሻጽር ግን ኣብ ሓደ መዓልቲ ተቐዚፉ ክንብል እቲ ታሪኽ ተተሓሒዙ ስለ ዝመጽእ እሞ ናይ ብሓቂ ዓቢ ነገር ኢኺ ኣስተንቲንኪ መኣዛ ቅዱሳን ሓብትና። ንሕና ኸኣ ሰባት ዓቢ ይግበሩ፣ ዓቢ በደል ይበድሉ፣ ንዓና ይበድሉና፣ ንኣምላኽ ይበድሉ፣ ንቤተ ክርስቲያን ይበድሉ፣ ንሕጊ ነገልገልቲ ኣምላኽ ይበድሉ። ዕላማ ኣምላኽ ግን ተነሲሖም ንኣምላኽ ክፈልጡ ነብሶም ክድሕን ምዃና እያ ማለት እዩ። እሞ ቃለ ህይወት የስምዓልና ሓብትና መኣዛ ቅዱሳን። ኣሜን። ሕራይ ካልኦት? ካብ ካልኣይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ካብዛ 13 ምዕራፋት እንታይ ኣስተንቲንና? እንታይ ተረዲእና? ኣብ ህይወትና እንታይ ለውጢ ርኢና? ዘይተመለሰልና ሕቶ እንታይ ኣሎ? ነዚአን እየን ነታ ግዜና ክንጥቀመላ ምእንቲ። ሕራይ ግዜና ንጠቐመሉ። እሞ ኣቦና ስቕስቕ በዚሕስ ገለ ደኽብል ዋላ እታ ናይ መወዳእታ መዕፀዊ ትገብራ። እግዚኣብሔር ይደግፍኩም ኣቦና፣ ብጣዕሚ ጽቡቕ። ትኸስ ከይንብል ድማ ስቕ ተበልና ስኒ። ሓቂ ሓቂ ኣቦና፣ እግዚኣብሔር ይደግፍኩም። ሕራይ ሕራይ ኣቦና፣ ቃለ ህይወት ይስምዓልና። ሓውና መምህር ተኽሉ ድማ ግዜኻ ጉልበትካ ወፊኻ ከምዚ ጌርካ ዘካፈልካና እግዚኣብሔር ዘመን ኣገልግሎትካ ይባርኽ። ኣብ ኩሉ ጉዕዞኻ ድማ እግዚኣብሔር ይሓግዝካ። ኣነስ እንታይ እየ ከስተንትን ጸኒሐ፣ ካባይ ጀሚርካ ደቂ ሰባት ከምዚ ዘይንገብር፣ ናብ ኣምላኽ ንቕረብ፣ ከምዚ ንግበር ክንበሃል ከለና እንታይ ኢና ንብል? ካባይ ጀሚርካ እስከ ኣምላኽ ግዜ ይሃበና ኢና ንብል። እግዚኣብሔር ግዜ ዘይሃበሉ ግን የለን። ምስኣ ትኸይድ ምስታ እግዚኣብሔር ግዜ ይሃበና ትብልሲ፣ ኣብታ ካልኣይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ቁጽሪ 2፣ ብቕብልቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ነይቲ ኣደልያ፣ እንሆ እታ መዓልቲ ምድሓን ሕጂ እያ። ምኽንያቱ ካባይ ጀሚርካ ደቂ ሰባት ንዕሾ ኢና፣ ግዜ ሃበና ኢና ንብል። ብዛዕባ ሎሚ እምበር ብዛዕባ ጽባሕ ክንዛረብ ኣይንኽእልን ኢና። ብዛዕባ ሕጂ እምበር ብዛዕባ ዳሕራይ ንሕና ክንዛረብ ኣይንኽእልን ኢና። ምኽንያቱ ዳሕራይ ጽባሕ ድሕር ጽባሕ ናይቲ ጎይታ ዘመናት እምበር ናህና ኣይኮነን። ግን ነፍሲ ወከፍ መዓልቲ ነፍሲ ወከፍ ሰዓት እግዚኣብሄር ዝህበና ግና ንምንታይ እዩ እንተ ደኣ ኢልና ንምድሓንና እዩ። እንሆ እታ መዓልቲ ምድሓን ሕጂ እያ። ሎሚ ነታ ዝሃበና መዓልቲ ንድሕነትና መዓልቲ ድሕነተይ ኢልና እንተ ደኣ ተጠቒምናላ፣ ጽባሕ ፍቓዱ ኮይኑ የሕዲሩ ናይ ጽባሕ ሰባት ትገበረና እውን፣ ነታ ጽባሕ ዝሃበና መዓልቲ እውን መዓልቲ ምድሓነይ እያ ኢልና ንምድሓንና መዓልታዊ ነቲ ምድሓንና እንታይ ክንገብሮ ክንነብረሉ። ትማሊ ድሒነ እየ እሞ ነዛ መዓልቲ እዚኣ ግና ኣይተድልየንን እያ ዝበሃል ነገር የለን። ምኽንያቱ መወዳእታ የጸብቐለይ ዝበሃል ኣብቲ ጉዕዞ ድሕነት ክሳዕ መወዳእታ እንታይ ተበልና ኢና እንተጸናሕና እዩ እሞ፣ እታ እንሆ እታ መዓልቲ ምድሓንሲ ሕጂ እያ ትብል እያ። ቁሩብ ምስቲ ሕብረተሰብና ካባይ ጀሚርካ ምስቲ ንሕና እንብሎ፣ 70 ዓመት፣ 60 ዓመት፣ 80 ዓመት ኣብ ዕድሜና ሂብና ከሎ ብመዓልታት ክንሪኦ ከለና ዘይተጠቐምናሉስ እስኪ ግዜ ሃበኒ ንብል እሞ ነቲ ግዜ ዝህበና እንሆ እታ መዓልቲ ምድሓን ሕጂ እያ እዩ ዝብል እሞ መዓልታዊ ኣምላኽና ዝህበና ንምድሓንና እዩ እሞ መዓልቲ ምድሓንና ምዃኑ ሓዳስ መዓልቲ ክንወሃብ ከለና ክንሕደሰላ ከምታ ኣብ ምዕራፍ 5 ቁጽሪ 17 ናይዛ ምልእቲ ካልኣይቲ ቆሮንጦስ ናይ 13 ምዕራፍሲ ኣብዚኣ እያ ትጥቕለል ኢሉ ሓውና መምህር። እቲ ብክርስቶስ ዘሎሲ ሓድሽ ፍጥረት እዩ ዝበለ፣ ብክርስቶስ ምህላውና ሓድሽ ፍጥረት ምዃንና ብምንታይ ኢና ነረጋግጽ? ነታ መዓልቲ ንምድሓንና እንተ ተጠቐምናላ እያ እሞ እዚአን ኣስተንሲነ ኣብ መንጎ ኣትየ ይቕረታ፣ ነቲ ግዜ ክንጥቀመሉ ኢለ እየ። ቃለ ህይወት፣ ቃለ ህይወት የስምዓልና። ጽቡቕ እምበር ብሓቂ፣ ብሓቂ ጽቡቕ። ቃለ ህይወት የስምዓልና። እንሆ እታ መዓልቲ ምድሓን ሕጂ እያ። ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ፍረወይኒ። ብሙሉጌታ። ኣቤት። ኣብቲ ሓውና ተኽሉ ዘንበባሲ ክልተ ነገር ኣስተውዒለ። ፊደል ይቐትል መንፈስ ከዓ ይሃንጽ ኢሉ። ሕጂስ እቲ ኣፍናሲ ብሰብ ብፊደልሲ ክፉእ፣ ምክንያቱ ቃል ይሃንጽ እዩ። እንድሕር ተጠቒምናሉ ንጽቡቕ ነገር ብዙሕ ነገር ኢና ክንገብር ክነፍሪ ንኽእል። ከነልምዕ ንኽእል ኢና ብኣፍና፣ ብዙሕ ነገር ኢና ክንገብር ንኽእል። እንድሕር ዘይተጠቐምናሉ ግን ምቕታል እንድሕር ኮይኑስ ዓቢ ነገር እዩ እሞ ክነስተውዕሎ ዘለና። ኣምላኽ ግን ንጽቡቕ ክንጥቀመሉ ዕጫና ክኸውን ናይ መዓልታዊ ጸሎት ኣድልየና እዩ። ንሳ ኣስተውዒለ። ብሓቂ፣ ብሓቂ እግዚኣብሔር ይመስገን። እወ፣ ፊደል ይቐትል። እወ፣ እግዚኣብሔር ይመስገን። እንድሕር ንኽብሪ ኣምላኽ ዘየውዒልናዮ፣ ብዙሓት ብፍልጠቶም፣ ብዙሓት ብክእለቶም ዝተወቕሱ፣ ዝተፈርዱ ብዙሓት እዮም። እሞ እግዚኣብሔር ይመስገን ነቲ ነውጾ ቃል፣ ነቲ ንሓስቦ ሓሳብ፣ ብፍላይ ነቲ ነውጾ ቃል፣ እዚ ሲ ብቓልካ ትጸድቕ፣ ብቓልካ ኸኣ ትኹነን ኢሉ ማለት እዩ። ብፍላይ ኣብ ምሳሌ ኸኣ እንታይ ኢሉ ሲ፣ ሞት ወህይወት ውስተ እደ ልሳን፣ ሞትን ህይወትን ኣብ ኢድ ልሳን እየን ኢሉ ማለት እዩ። ኣብቲ ወንጌል ማቴዎስ ከኣ እቲ ግቡኡ ዘይሰርሐ በዓል ሓደ መክሊት፣ ዘይዘራእኻዮ ትእክብ፣ ትዓጽድ፣ ዘይበተንካዮ ትእክብ ጨካን ምዃንካ ፈሊጠ ክብሎ ከሎስ፣ ከም ቃልካ ኢሉ ማለት፣ ከም ቃልካ እፈርደካ ኣለኹ ኢሉ ማለት እዩ። ስለዚ ብሓቂ ፊደል ቀትል እዩ እሞ፣ ኣብ ዝሓለፈ ግዜና እውን ከም ዝረኣናዮ፣ ሳኦል ምስ ሞተ፣ ሓደ መንእሰይ ናብ ዳዊት እንዳጎየ ከይዱ፣ ሳኦል ጸላኢ ዳዊት እዩ ነይሩ እሞ፣ ሕጂ ኣነ ቀቲለልካ እንተ ኢለዮስ፣ መዓርግ ክበኒ ኢሉ ስለ ዝሓሰበ ከይዱ ናብ ዳዊት፣ ንሳኦል ኣነ ቀቲለዮ ምስ በሎስ፣ ዋ፣ ነቲ ቅቡእ ኣምላኽ ንስኻ ቀቲልካዮ ኢልዎ። በል ከም ቃልካ ኸኣ፣ በታ ዝበልካዮ ቃል ክቅተል ከም ቃልካ ኢልዎ። ኣይቀተሎን፣ ግን ብኣፉ ቀቲለ ስለ ዝበለ ማለት እዩ። እሞ እቲ ዝንዛረቦ ፊደል ቀትል ስለ ዝኾነ፣ ከምቲ ፍረወይኒ ሓብትና ዝበለቶ፣ ኩሉ ግዜ ክንጥንቀቐሉ፣ ንምድሓነይ ድዩ ንሞተይ ድዩ ኢልና ክንጥንቀቐሉ እግዚኣብሔር ይርዳኣና። ሕራይ ካልኦት? ካልኦት? ሕራይ እቲ ግዜና ሕራይ፣ ሕራይ፣ ሃብተና ኣዴና ትርሓስ፣ ሓውና ዶክተር ክፍላይ፣ ክልቲኦም። ሕራይ ሓውና ዶክተር ክፍላይ ኣብ ኣቦናይ። ኖ፣ ኖ፣ ሕራይ። ደሓን ኺዳ ንስኽን። እግዚኣብሔር ይመስገን። ነንሕድሕድና ክንከባበር ዓቢ ነገር እዩ። ቃለ ህይወት የስምዓልና። ሕራይ ሓዲኹም ደሓን ተፋሊጥኩም ግበሩ። ኣዴና ናባኽን። ናባኹም የቦናይ ማዕበይ፣ ናባኹም ክብረና። ሕራይ እምበኣር ክብሪ ይሃበለይ። ከምቲ መምህር ዝመሃሩና ዝገለጹልና፣ ኣብዚ ምዕራፍ ብዛዕባ ጳውሎስ ርእሱን ብዛዕባ እቶም ሰብ ቆሮንቶስን ኢና ተማሂርና። ብዛዕባ ቅዱስ ጳውሎስ ንርእሱ ኸኣ እታ ኣነ ቁሩብ ዝሰሓበትኒ ኣብ ምዕራፍ 12 ዘላ ብዛዕባ ራእይ ምስ ገለጸ፣ ከይዕበ ኸኣ ኣብ ስጋይ ግራጭ ተዋህበኒ። ድሓር ውርድ ኢልና ኣብ 7 ክሳብ 9፣ እዚ ካባይ ከርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ኣብ ህይወትና ወይ ኣብ ህይወት ካልኦት ግራጭ ከጋጥም ይኽእል እዩ። ዘጋጠመና ኩሉ ከዓኒ ነቲ ዘጋጥመና ናብ ቅድሚ እግዚኣብሔር ብጸሎት ነቕርቦ። ከም ፍቓድካ ኢልና ከዓ ናብኡ ነውርዶ ኩሉ። እግዚኣብሔር ከዓ ከም ፍቓዱ ካብኡ ከናግፈና ይኽእል ወይ ከዓ ተኽእሎን ብልሓትን ይህበና እዩ እሞ ተስፋ ብዘይ ምቑራጽ ኩሉ ግዜ ምስኡ ጠቢቕና ክንመላለስ ከም ዘለና ክንሓስብ፣ እሱ እዩ እቲ ሓደ ኣስተንትኖ ዝወሰድክዎ። ናባኹም ኣቦና። ቃለ ህይወት፣ ቃለ ህይወት የስምዓልና ሓውና ዶክተር ክፍላይ። ሃዋርያ ጳውሎስ ጸልዩ፣ ጸሎቱ ከይተመለሰ ስቕ ምስ በለ፣ ኣምላኽ ኣይምልሰለይን ኢሉ ስቕ ኣይበለን። እንደገና ኸኣ ጸልዩ። ሽዑ እውን ኣይተሰምዐን፣ እንደገና ኸኣ ጸልዩ። ምኽንያቱ እንታይ እዩ ዝብል? ከየቋረጽኩም ጸልዩ እዩ። እታ ኣብ ወንጌል ሉቃስ ዝረኣናያ ምስታ ዓመፀኛ ፈራዲ ዝነበረት መበለት ፍትሒ ዝደለየት ብዘይ ምቁራጽ። ሓደ ሓደ ግዜ ግን እንታይ ይኸውን እዩ? በቃ ናተይ ዕጫ ኣምላኽ ብኸም በዚ ክሓልፍ ፈሪድኒ እዩ ኢልና ከይጸለና ስቕ ንብሎ ነገር ኣሎ ማለት እዩ። ንኣብነት ኣብቲ ግብረ ሃዋርያት ምዕራፍ 3 እቲ 40 ዓመት ተደኒሱ ዝነበረ ሲ፣ እቶም ብምጽዋቱ ዝረብሑ ከፈር ገይሮም መንቀሳቐሲ ስለ ዘይብሉ ብቲ ኣብ ቤት ጸሎት የቐምጥዎ። በጀካ ንሳንቲም እምበሪ ንኻልእ ሓሳባት ሓሲቡ ኣይፈልጥን እዩ። እዚ ንብለሉ ዘለና ምኽንያት ከዓኒ ሃዋርያት ክኣትዉ ከለዉ ኣተኲሮም ምስ ጠመትዎ ሲ ወርቂ ክህቡኒ እዮም ኢሉ ተስፋ ገይሩ፣ ሳንቲም ክተኽብሎ እዮም ኢሉ። ሳንቲም ዝተኽብሉ ሰብ ኣይሰኣንን ማለት እዩ። ሽዑ መዓልቲ ግን ምድሓን እዩ ክወሃቡ፣ ከምቲ ኣቦና እታ መዓልቲ ምድሓን። ሕጂ እንታይ እዩ ዝብሎ ሃዋርያ ጴጥሮስ? ወርቅን ብሩርን የብልናን፣ ካብቲ ዘለና ግን ክንበካ ብስም ኢየሱስ ክርስቶስ ተንስእ ይብሎ ማለት እዩ። ድሕሪ 40 ዓመት ዘሊሉ ምስኣቶም እንዳዘለለ ናብ ቤት ጸሎት ክኸይድ ከሎ፣ ሕጂ ሓደ ሓደ ግዜ ኣይ ኣምላኽ ሂብኒ እንድዩ ናተይ እንድዩ በቃ ኢልና ምስ ተስፋ ምቑራጽ ዝተተሓሓዘ፣ እቲ ምሕረት ካብ ኣምላኽ እዩ። ንሕና ግን ኣምላኽ እቲ ንደልዮ ነገር እዚ ግበረልና፣ እቲ ዘይንደልዮ ነገር እዚ ለልዕለልና ክንብሎ፣ መልሲ ግን ናይ ኣምላኽ እዩ ማለት እዩ። ስለዚ ሃዋርያ ቅዱስ ጳውሎስ ሰለስተ ግዜ ተስፋ ብዘይ ምቑራጽ ምጽላዩ ንዓና ሓደ ዓቢ ኣብነት እዩ፣ ተመሊሱሉ ኸኣ እዩ ማለት እዩ። ስለምንታይ እግዚኣብሔር ዘየልዕለሉ? ሰይጣን ብትዕቢት ፍትኖ ስለ ዝነበረ፣ ሰይጣን ብትዕቢት ከየውድቖ ምእንቲ በዚ ሕማም እዚ ክሓልፍ ስለ ዝነበሮ እዩ እሞ ዓቢ ነገር ኢኹም ኣስተንቲንኩምልና። ሓውና ዶክተር ክፍላይ፣ ቃለ ህይወት የስምዓልና። ሕራይ ኣዴና ትርሓስ። ኣቤት። ሕራይ ቃለ ህይወት ናባኽና ኣዴና። እሺ፣ እሺ። ሕራይ ኣነ ከዓ እንታይ ኣስተንቲነሲ፣ እታ ካልኣይ ቆሮንጦስ እታ ናይ መጨረሻ ደምር ምዕራፍ 10፣ 12 ካብ 18 ደላ፣ ምስቶም ንርእሶም ዝነኣዱ ሰባት ክሓብር ወይ ክወዳደር ኣይደልን እየ፣ ኣይደፍርን እየ። ንሕናሲ ዓቕሚ የብልናን ክንወዳደር። እቲ ኩሉ ተዋሂቡና ዘሎሲ ብእግዚኣብሄር እዩ እሞ፣ እቲ ንነኣደሉስ ዋላ ሓንቲ የብልናን። ንሕና ክንነኣድሲ ኣይንኽእልን። በቲ እግዚኣብሄር ደሃበና ንሱ ተመስገን ኢልና ዓሪፍና ደኣ ክንበልዕን ክንሰትን ንዕኡ እንዳመስገና ክንነብር ኣለና እምበር፣ ንሕና ኣነ ሓያል እየ፣ ንሰባት ጌርና ኢልና ክንእዱና፣ እዚ ከምዚ በለ፣ እዚ ከምዚ ገይሩለይ ኢልና ክንነኣድ ንሓስብ እንተኮይንናሲ ከንቱ እዩ እቲ ንገብሮ ዘለና እውን ኣብ ግብሪ እግዚኣብሄር እውን ኣይፈትዎን እዩ። ስለዚ ንሕና እቲ ንገብሮ፣ እቲ ንሰርሖ ካብ መን ምዃኑ፣ ንመን ንህቦ ኣለና ኣስተውዒልና ክንነብር ከዓ ባዕሉ ይሓግዘና። እቲ መጀመርታ ጥበብ ከዓ ንእግዚኣብሄር ምፍራሕ እዩ። እግዚኣብሄር ክንፈርሕ ኣለና። እግዚኣብሄር እንድሕር ፈሪሕና ኩሉ ክወሃበና እዩ። በቲ ንሱ ናቱ መገዲ እንተኸይድና፣ እንተሃለወና፣ ሃፍታማት ተኾንና፣ ድኻታት ተኾንና፣ ሚልዮናት ይሃልወና፣ ናይ መን እዩ እቲ ኩሉ ገንዘብ ዘለና? ናይ መን እዩ እቲ ኩሉ ሃብቲ ዘለና? ናይ መን እዩ ኩሉ ጸጋ ዘለና? ናይ እግዚኣብሄር እዩ። እቲ ምንኣድሲ፣ ምንኣድ ኣስተንቲነ ኣቦናየ፣ ቃለ ህይወት የስምዓልና ንሓውና። እቲ ቅዱስ ምፍላጥ ከዓኒ ምስትውዓል እዩ እሞ፣ ክብርን ምስጋናን ንዕኡ ይኹን። ቃለ ህይወት የስምዓልና ኩለኹም። ኣሜን፣ ኣሜን። ቃለ ህይወት የስምዓልና ኣዴና ትርሓስ። እቲ እግዚኣብሄር ዝንእዶ እምበር፣ እቲ ንርእሱ ዝንእድ ወይ ሰባት ዝንእድዎ ኣይኮነን። እወ፣ ውዳሴ ከንቱ እዩ ዝብሎ እቲ ኣብቶም ገዳማውያን ኣቦታትና። ውዳሴ ከንቱ ወይ ከዓ ስብሃት ብጡል ይብል ማለት እዩ። ከይተፈለጠካ ልቢ ሽፍታ ስለ ዝኾነ እንድሕር ክትገርሖ፣ ክትገርዞ ዘይክኢልካ ከይተፈለጠካ እዩ። ንስኻ ከማኻ መን ኣሎ፣ ንስኻ ከምዚ እንዲኻ ዝብል ማለት እዩ። ሕጂ እቶም ኣቦታት ከዓ በቲ ዝሃቦም ጸጋ ኣብቲ ማር ይስሐቅ እንታይ እዩ ተጻሒፉ ዘሎ? ሓደ ንገዳም ዝረድእ ዓቢ ሰብ፣ በዓል ጸጋ ማለት እዩ። ንገዳም ዝረድእ፣ ጽቡቕ ይሕግዝ፣ ዓመት ዓመት ብዙሕ ወጻኢ የውጽእ። ኣብ ልቡ ግን እንታይ እዩ ዝሓድር? ኣነ እንተዘይረዲኤዮምሲ እዚ ገዳም ክጠፍእ እዩ ዝብል ሓሳብ ኣብ ልቡ የሕድር ማለት እዩ። ስለዚ ካሻ ወርቂ ገንዘብ ሒዙ ናብቲ ገዳም ክኸይድ ከሎ፣ እግዚኣብሄር ከኣ ነቶም ኣበምኔት ከምዚ ዝመሰለ ሰብ እመጽእ ኣሎ እሞ፣ ሕማሙ ነዝን እዝን እሞ፣ በዚ ፈውሶ ዝብል መልእኽቲ ሂብዎም ይጸንሕ ማለት እዩ። ሕጂ መጽእ ምስ በለ፣ ነቲ ገንዘብ ኣቐሚጦም፣ ዘልዓልካዮ ተካኣልካ፣ ኣብ ሰማያት ቤት መህነጺ ይግበረልካ ኢሎም ጸልዮምሉ ማለት እዩ። ስለዚ እንታይ እዩ ዝብል? ኣቦ ክንደይ ገንዘብ ከም ዘምጻኹሲ፣ ቁጸርዎ እባ ኢልዎም ማለት እዩ። ሽዑ እቶም ኣቦ እንታይ ኢሎሞ? ንዓይ ኣይሃብካንን ዝወደይ፣ እቲ ዝሃብካዮ ኸኣ ከይቆጸረ ባዕሉ ይፈልጦ እዩ ደሓን። እቲ ዝሃብካዮስ ምቑጻር ኣየድልዮን እዩ ኢሎም። ሽዑ ተመሊሹ እንታይ ኢልዎም? ኣነ ነዞም ኣቦታት ስለ ዘምጻኽዎ፣ ኣብ ቅድመይ ነዞም ኣቦታት ዓድልዎም ኢልዎም ማለት እዩ። ሕጂ ሰይጣን በቲ ሓደ በስ ተዳሓልካዮ፣ በቲ ሓደ ተጠውዩ ዝመጽእ፣ እግዚኣብሄር ይደግፈና። ሽዑ እንታይ ገሮም እቶም ኣቦ? በል ኣብቲ ምድሪ ቤት ናይቲ ገዝኦም ኣብዚ ከዓዎ ኢሎም። ኣብዚ ከዓዎ እሞ ደወል ደውል ኢሎም። ደወል ምስ ደወለ፣ ኣብ ዘይሰዓቱ ደወል እንድሕር ተደዊሉ ብገዳም ናይ ሓደጋ ነገር ማለት እዩ። ኩሎም ተኣኪቦም መጺኦም፣ ተኣኪቦም ምስ መጹ ጸሎት ገይሮም፣ እዚ ብሩኽ ወድኹም ገንዘብ ኣምጽእ ኢልኩም ኣሎ እሞ፣ ካብዚ ዘዘድልየኩም ሓፊስኩም ውሰዱ ኢሎሞም ማለት እዩ። ሽዑ ኩሎም እቶም መነኮሳት መስቀል ጎይታ ተሳሊሞም ናብ በበዓቶም ከይዶም ማለት እዩ። ሽዑ ክሓስብ ጀሚሩ። እንታይ ኮይኖም ደኣ ገንዘብ ዘየልዓሉ፣ ውሒድዎም ድዩ ገለ ኢሉ እንዳሓሰበ ከሎ፣ እቶም ኣቦ ግን፣ እግዚኣብሄር ሎሚ ልብኻ ክትህቦ እዩ ዝደሊ ዘሎ። ኣብ ሓሳብካ ኣነ እንተዘይረዳእኽዎስ እዚ ገዳም ምጠፍአ ኢልካ ትሓስብ ኣለኻ። እዞም ኩሎም ኣብዚ ትሪኦም ዘለኻ ኸኣ ከማኻ ሃብቲ ገዲፎም፣ ስልጣን ገዲፎም፣ ንግስነት ገዲፎም ዝመጹ እዮም። ነዚ ገዳም ዝረድኦ ብኢድካ ድዩ ብኻልኦት ድዩ ኣምላኽ እምበር፣ ንስኻ እንተረዳእኻዮ፣ ንስኻ ዝርዳእ፣ እስኻ እንተገደፍካዮ ዝጠፍእ ኣይኮነን። ሕጂ ግን ሎሚ እግዚኣብሄር ነብስኻ ይደሊ ኣሎ። ነዚ ሒዝካዮ ዘለኻ ንእግዚኣብሄር ይገብረሉ ኣለኻ፣ ንእግዚኣብሄር ሂበዮ ኢልካ ሒዝካዮ ዘለኻ መንፈስ ትዕቢት ስለ ዝኾነ፣ እዚ ክቑረጽ ኣለዎ ኢሎም ቆሪጾም የዕርዮም፣ ኣነሲሖም ንገዝኦም ከም ዝሰደድዎ። ስለዚ ኸኣ ሃዋርያ ቅዱስ ጳውሎስ፣ እቲ እግዚኣብሄር ዝንእዶ እምበር፣ ነብሱ ዝንእድ ወይ ብኻልኦት ዝነኣድ ኣይኮነን፣ ተፈቲኑ ዝወጽእ ኢሉ እሞ ንእዶና ካብ ላዕሊ ክኸውን። እታ ንእዶ ኸኣ እንታይ እያ? ሓንቲ እያ። ከም ደቂ ክርስትያን እታ ናእዳ ንረኽባ፣ ብሒደት ተኣሚንኩም ኢኹም፣ ሕያዎትን እሙናትን ኢኹም እሞ ብፁዓት ኢኹም፣ ናብ መንግስቲ ኣቦኹም ውረሱ ትብል። በቃ እዚኣ እታ ካብ ኣምላኽ ንጽበያ። እሳ እንተ ዘይኮይና ኸኣ ኣንቱም ርጉማት ሃካያትን ክፉኣትን ናብቲ ንሰይጣንን ንዲያብሎስን ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቓይ ኪዱ ትብል ማለት እዩ። ስለዚ እታ መወዳእታ ንጽበያ ንእዶ፣ ብሩኻት ናይ ኣቦይ ብሒደት ተኣሚንኩም ኢኹም እሞ ብዙሕ ክሸመኩም እየ፣ ናብ ዘለኣለም ሓጎስ እተዉ፣ ናብ ሓጎስ ጎይታኹም እተዉ ትብል እያ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ትርሓስ ዓቢ ነገር ኢኽን ኣስተንቲንክን። ኩሉ ግዜ ናእዳ ናይ ኣምላኽ ጥራይ ክንጽበ ማለት እዩ። ሕራይ ካልኦት? ኣነ ኸኣ ኣቦና። ሕራይ ሓብትና ልኡላ። ኣነ ኸኣ ዘስተንተንክዎ ምዕራፍ 2 ቁጽሪ 10፣ 11፣ ግናኸ ሰይጣን ከይብለጸልናስ ውዲቱ ኣይንስሕቶን ኢና እሞ፣ ኣነ ንገለ ይቕረ ኢለ እንተኾንኩ፣ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርስ ነቲ ይቕረ እትብልሉ ኣነ እውን ይቕረ እብለልኩም ኣለኹ ትብል። ብይቕሬታሲ ብዙሕ ብዙሕ ነገር ካብ ሓጢኣት ክንድሕን ከም ንኽእል፣ ንሓንቲ ነገርሲ ይቕረ እንድሕር ኢልካ፣ እሞ ኣነ ተጋግየ እሞ ይቕረ በለለይ እንድሕር ኢልካስ፣ ካብ ብዙሕ ነገር ኢኻ ትቑጠብ እሞን፣ ይቕረ እንድሕር ኢልናስ፣ ብእግዚኣብሔር ከኣ ይቕረ ከም ዝብለልና እንድሕር ኣሚንናሲ፣ ኣብ ህይወትና ጽቡቕ ትኸውን እያ ኢለ ገሚተ። ኣስተንቲነ። እግዚኣብሔር መስገን፣ እግዚኣብሔር መስገን። ጽቡቕ ነገር ኢኺ ኣስተንቲንካ ሓብትና ልኡላ። ምኽንያቱ ውዲቱ ኣይንስሕቶን ኢና እሞ ከይብለጸልና፣ ከይብለጸልና። ምኽንያቱ ቂም እንተ ደኣ ሒዝና ኣምላኽ ከኣ ነቲ ዝበደልናዮ ኩሉ ይሕዞ ማለት እዩ። ቂም እንተ ሓዲግና ከኣ ኣምላኽ ከኣ ንኹሉ ይሓድገልና። ሰይጣን ከኣ እንተ ተሓዲግልና ካብ መፈንጠሪኡ ስለ ንወጽእ ቂም ክንሕዝ እሞ በቲ ዝሓዝናዮ ቂም ክሕዘና እዩ ዝደሊ ማለት እዩ። ስለዚ ከምቲ ሓብትና ልኡላ ዘስተንተነቶ ንዝበደልናዮም ትሕት ኢልና ይቕሬታ ክንሓትት ኣምላኽ ናይ ትሕትና መንፈስ ክህበና፣ ንዝተበደልናዮ ኸኣ ብምሉእ ልብና ክንሓድገሉ ኸኣ ኣምላኽ ናይ ምሕረት መንፈስ ክህበና እግዚኣብሔር ቅዱስ ፍቓዱ ይኹነልና። ሕራይ ካልኦት? ሕራይ ኣለና፣ ቁሩብ ደቓይቕ ኣለዋና። ምናልባት ዘስተንተናዮ ሕቶታት፣ ርእይቶታት እንድሕር ዘይብልና ኮይኑ፣ ንምንታይ ተጻሒፉ? ካልኣይ መልእኽቲሲ ሃዋርያ ቅዱስ ንምንታይ ዕላማ እዩ ጽሒፍዎ? ኢሎም ነጥብታት ሓደ፣ ክልተ፣ ሰለስተ፣ ኣርባዕተ እንዳበሉ ኣቐሚጦምልና ነይሮም እሞ፣ ምናልባት ፈቓደኛ ዝኾነ ካብተን ዝዘከርናየን፣ ንምንታይ እዩ ተጻሒፉ እዚ መልእኽቲ እዚ? ኣበይ ተጻሒፉ? ብመን ተጻሒፉ? ኣበይ ኮይኑ ጽሒፍዎ? ብቲቶን ካልኦትን ከም ዝተላእኸ ገሊጾም፣ ንምንታይ ዕላማ ተጻሒፉ ዝብል ግን ክልተ ግዜ ክንጅምር ከሎናን ሕጅን እዮም ገሊጾምልና እሞ፣ ምናልባት ፈቓደኛታት ዝኾንኩም ካብቲ ዝዘከርኩሞ ንኹሉ ዘይኮነን፣ ዋላ ሓንቲ ዋላ ክልተ ዝዘከርናዮ፣ እዚ መልእኽቲ ሃዋርያ ቅዱስ ጳውሎስ ንምንታይ ተጻሒፉ? ኣብቲ ግዜ እቲ ንምንታይ ተጻሒፉ? ሕጂ ኸኣ ንዓይ ሎሚ ንምንታይ ተነቢቡለይ? ኢልና ምስ ህይወትና፣ ምስ ናብራና፣ ምስቲ ዘለናዮ ኩነታት ኣተሓሒዝና ክንገልጾ ጽቡቕ ነገር እዩ እሞ፣ ፍቓደኛ ዝኾንኩም ንምንታይ ተጻሒፉ ዝብል ማለት እዩ። ምኽንያቱ መጽናዕቲ መጽሓፍ ቅዱስ ኢና ዘለና ማለት እዩ። ኣበይ ተጻሒፉ፣ ንመን ተጻሒፉ፣ ብመን ተጻሒፉ፣ ናብ መን ተላኢኹ፣ ኣብቶም ተጻሕፎም ህዝብታት እንታይ ለውጢ ኣምጽዩ፣ ብድሕሪኡ ኢና ናብ ህይወተይ ከንብል ማለት እዩ። ስለዚ ካብቲ እተጻሕፈሉ ምኽንያት ዝዘከርናዮ ነገር ማለት እዩ። ሕራይ፣ እቲ ግዜና ንጠቐመሉ። ከምቲ ሓውና መምህር ተኽለማርያም ዝገለጹልና፣ ብዙሓት ሰባት ኣብቲ ግዜ እቲ ንወንጌል ናብ ኦሪት ክምለስሉ ዝደልዩ ዝነበሩ ነገር፣ ኣብ ኦሪት ዝነበሩ ሰባት ምስኡ ብህይወቶም እናማዛዘኑ እዩ ማለት እዩ። እናማዛዘኑ ይኸዱ ስለ ዝነበሩ፣ ሃዋርያ ቅዱስ ጳውሎስ ዝጸሓፈሉ ነዚ መልእኽቲ እዚ፣ ኦሪት ብወንጌል ምልኣት ከም ዝረክብ፣ ድሕነት ብክርስቶስ ምልኣት ከም ዝረክብ እምበር፣ ኦሪት ንበይኑ ሒዝካ ብዘይ ሓዲስ ኪዳን ካብ ድሕነት ምስታፍ ከም ዘይከኣል ሓደ ካብቲ ዝጸሓፈሉ እዩ ማለት እዩ። ካልኣይ፣ ምድራዊት ቤትና እኳ እንተፈረሰት ኢሉ ማለት እዩ። ብዙሕ ግዜ ናብቲ ሰማያዊ ህይወት፣ ናብቲ ሓላፊ ዘይኮነስ ናብቲ ነባሪ ምእንቲ ክንጥምት፣ እታ ምድራዊት ቤትና እኳ እንተፈረሰት ብሰብ ዘይተሃንጸት ሰማያዊ ቤት ኣላህና ኢሉ ኩሉ ናብርኦም ሰማያዊ ህይወት እንዳረኣዩ ክገብርዎ ማለት እዩ። ካልኣይ ካብቲ መምህር ዝመሃሩና፣ ኣብዚ ሃዋርያ ቅዱስ ጳውሎስ ብዙሕ መከራታት ጠቒሱ ኣሎ። ብስደት፣ ብጻዕሪ፣ ብድኻም እናበለ ኩሉ ግዜ ኣብ መንፈሳዊ ኣገልግሎት ነዚ እውን ድልው ምዃን ማለት ጠጥዕሙ ጸጽቡቕ ጥራይ ዘይኮነ ተጸቢኻስ ነዚ ድልው ምዃን ከም ዝግባእ እውን ከለብሞም። ካልኣይ ብዛዕባ እቲ ንድኻታት ዝዋጻእ ገንዘብ ኣምላኽ ሕጉስ ወሃቢ ከም ዝፈቱ ነዚ ኸዓ ፈሊጦም ክህብዎ ከም ዘለዎም፣ ብድሕሪኡ ካብ ዝነገሩና ምስቶም ዘይኣምኑ ሰባት ሕብረት ክገብሩ ከም ዘይብሎም፣ እዚ ኸዓ ምስቶም ዘይኣመንቲ ኣብ ሓደ ኣርዑት ኣይትቆረኑ፣ ንጸልማት ምስ ብርሃን፣ ንዲያብሎስ ምስ ክርስቶስ፣ ንጣዖት ምስ ጣዖት እንታይ ርክብ ኣለዎ ኢሉ ሓደ፣ ምስቶም ቢጽ ሃሳውያን ዝበሃሉ፣ ንዓቶም መሲሎም ተኣሽሚ ይገብርዎም ስለ ዝነበሩ ካብቲ ብዙሕ ካብዚ እውን ካብቲ ናይ ሓሶት ትምህርቲ ካብቶም ናይ ሓሶት ኣሕዋት ዝበሃሉ እውን ክዕቀቡ ምእንቲ ካብቲ ቀንዲ ቀንዲ ዝጸሓፈሉ ብዙሕ ነጥብታት እዩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ኣብዚ ዘስተንተናዮ ወይ ሕራይ ሃብትና ትምኒ። ይቕሬታ። ኣነ ኸዓሲ እቲ ንምንታይ ጽሒፎሲ ንዓና ንድሕነትና ንዓና ንምልባምና እንድዩ። ብፍላይ ካብታ ናይ መወዳእታ ናይ ምዕራፍ 12 ቁጽሪ 20ን 21 እሰን ተን ምኽንያት ኮይነ ሰሚዕናኒ ክመጽእ ከለኹ ምናልባሽ ከምቲ ኣነ ዘይደልየኽዎ ኮይንኩም ከይረኽበኩምን ንኣይ እውን ከምቲ ዘይትደልይዎ ኮይነ ከይትረኽቡኒ ምናልባሽ ባእሲ፣ ቅንኢ፣ ሻራ፣ ሕሜት፣ ሕሹኽሹኽ ምንፋሕ፣ ህውከት ከይህልወኩም እፈርህ ኣለኹ። ክምለስ ከለኹ ኣምላኸይ ኣብ ቅድሜኹም ከየዋርደኒ ኣነ እውን በቶም ቀደም ሓጢኣት ዝገበሩ እሞ ከምቲ ዝገበርዎ ርኽሰትን ምንዝርን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። ሕጅስ ከይተነሳሕና ከይንጠፍእ፣ ንሕና ንኸይንጠፍእ ምእንቲ ክንንሳሕ ምእንቲ ናብ እግዚኣብሔርና ክንምለስ ከለብመና ወይ ክምህረና ኢሉ ዝፀሓፎ ኮይና እያ ተረዲኣትኒ። ብጣዕሚ ጽቡቕ፣ ብጣዕሚ ከምቶም ጽቡቕ። ዝጠፍኡስ ንኸይንጠፍእ። ሓቂ ሓቂ፣ ብጣዕሚ ጽቡቕ ሓብትና ትምኒት። ኣነ ክመጽእ ከለኹ ከምቲ ዘይትደልይዎ ከይትጸንሑኒ፣ ኣነ እውን ከምቲ ንስኻትኩም ዘይትደልይዎ ኮይነ ከይጸንሕ ምስ በለ፣ ተን ግብሪ ስጋ ዝበሃላ ደገ ኣምላኽ ዝዓጽዋ ኸኣ ዘርዚሩ። ከምዚ ኣለኩም እሞ ከምዚ ኣይትግበሩ፣ ኣርሕቕዎ ዘይኮነስ ከምዚ ከይህልወኩም ይፈርሕ ኣለኹ። እቲ ኣገላልጽኡ እውን ከምዚ ከይህልወኩም፣ ከምዚ ኢኻ ክትብሎ ከለኻ ሰብ ድኹም ስለ ዝኾነ ስለ ዝስምዖ፣ ከምዚ ከይህልወኩም ኢሉ ነቲ ዘለዎም ከጽርዩ እሞ ደቂ ውሉድ ኣምላኽ ክኾኑ ዓቢ ነገር ኣስተንቲንኪ ትምኒት ሓብትና፣ ቃለ ህይወት የስምዓልና። ሕራይ ካልኦት? ሕራይ ሓውና ዶክተር ክፍላይ። ይቐነለይ ኣቦና። ሓደ ከዓኒ እቲ ገሊኣቶም ኣብ ቆሮንቶስ ዝነበሩ ንናይ ቅዱስ ጳውሎስ ሃዋርያነት ከነኣእሱን ብዙሕ ነገራት የለዓዕሉን ስለ ዝነበሩ ናይ ግድን ክምልሰሎም ኣድላይ ኮይኑ ረኺብዎ። እዚ ኸዓ ከም ዝርድኣኒ እቲ ቀንዲ ነገሩ ንዕኦም ኣብቲ እምነት ንምጽናዕ እዩ። ምኽንያቱ ነታ ቤተ ክርስቲያን መስሪትዋ እንተ ደኣ ንናቱ ሃዋርያነት ዘይተቐቢሎም ደን ሸተት ክብሉ ይኽእሉ እዮም። ስለዚ ኣብቲ ሓቀኛ እምነት፣ ኣብቲ ሓቀኛ ወንጌል ክጸንዑ እንተ ደኣ ኮይኖም ናይ ግድን ከረድኦም ኢሉ ዝገበሮ እዩ። ግን እቲ ክምልሰሎም ከሎ ብልዙብ መልሓስ ብዝግብኦም ኣረዳድኣ ገይሩ እዩ ገሊጹሎም እምበሪ፣ ቃል ንቓል ወይ ከኣኒ ከምቲ ንሳቶም ዝርእይዎ ገይሮም ኣይመለሰሎምን። እዚ ኸኣ ምስቲ ናይ ክርስቶስ መልእኽቲ ዝኸይድ እዩ። ማለት ከም ኣባጊዕ ናብ ተዃሉ እልእኸኩም ኣለኹ እዩ ዝብል። ስለዚስ ናይ ግድን ምቕባሉ ከም ዘድሊ። ናባኹም ኣቦና። ቃለ ህይወት፣ ቃለ ህይወት የስምዓልና ሓውና ዶክተር ክፍላይ። ኩሉ ግዜ ሰይጣን ነቲ ቃል እንድሕር ክወቅዕ ኮይኑ ነቶም ኣገልገልቲ እዩ ዝወቅዕ ማለት እዩ። ምኽንያቱ ንጎይታ የሱስ ክርስቶስ ኣብ ግዜ ኣገልግለቱ እዚ እቲ መስሓቲ እዩ፣ እዚ ንቄሳር ግብሪ ኣይትኽፈሉ እዩ ዝብል፣ እዚ ንቤተ መቕደስ ኣብ ሰለስተ መዓልቲ ክሃንጾ እየ ዝብል እንዳበሉ ነቲ ቃል ምእንቲ ከይሰርጽ ነቶም ኣገልገልቲ እዩ። ጎይታ ኸኣ ነቲ ንዓኻትኩም ዝቕበል ንዓይ ይቕበል፣ ነቲ ንዓኹም ዝንዕቕ ከኣ ንዓይ ይንዕቕ ኢሉ። ስለዚ ንሃዋርያ ጳውሎስ ምውቃዕ ማለት ነቲ ቃል ኣምላኽ ምውቃዕ ማለት እዩ። ሃዋርያ ኣይነበረን፣ ካብቶም 12 ሃዋርያት ኣይኮነን፣ ካብቶም ኣርድእቲ እውን ኣይኮነን። እዚ ኣብ ስቕለት ጎይትኡ ዝወዓለ ገበነኛ እዩ። ከመይ ገይሩ ሎሚ እዚ ሃይማኖት ምህረኩም ክብል ከሎ ሰይጣን ነቲ ቃል ክወቅዕ እዩ ማለት። ሃዋርያ ቅዱስ ጳውሎስ ከኣ ናቱ ክብሪ ወይ ከኣ ናቱ ሓላፍነት ደልዩ ዘይኮነስ እቲ ቃል ክሰርጽ እንተ ደኣ ኮይኑ ኣነ ካብ ጎይታ ዝተቐበልክዎ እየ ዘመሓላልፈልኩም ዘለኹ። ስለዚ እዚኦም ኣሕዋት ሓሶት ዝብልዎ ዘለዉ ግን ኢሉ ሓሶት ምዃኑ የረድእ እሞ ናይ ብሓቂ እቲ ቃል ንዕኡ ንስልጣኑ ወይ ንኽብሩ ዘይኮነስ እቲ ቃል ተዘሪኡ ክበቁል እንተ ደኣ ኮይኑ ነቲ ንሃዋርያ ጳውሎስ ሃዋርያነቱ ዘጸልሙ ወይ ከዓ ክኾልፉ ዝሓስቡ ዘለዉ ንዕኡ መብርሂ ክወሃብዎ ነይርዎ። ብጣዕሚ ጽቡቕ ነገር ኢኹም ኣስተንቲንኩም። ሓውና ዶክተር ክፍላይ ቃለ ህይወት የስምዓልና። ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተሊና ኣምላኽ ከዓ እንተፈቐዶ ኣብ ዝመጽእ ጉባኤና ናብ መልእኽቲ ሃዋርያ ጳውሎስ ናብ ሰብ ገላትያ ኢና ክንሓልፍ። ኩላህና ቀዲምና ኣንቢብናዮ ክንመጽእ፣ ኣስተንቲንናዮ ክንመጽእ ከዓ ዓቢ ነገር እዩ እሞ እግዚኣብሔር ይደግፈና። ሕጂ ግዜና ይቐርብ ስለ ዘሎ ኣቦና ብመልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ኣረ ኣቦና የቐንየለይ። ዘመን ኣገልግሎትኩም ይባርኽ። ከምኡ እውን ሓፍትና ትርሓስ መዝሙር ዝዘመርክልና፣ ሓውና መምህር ብሰፊሑ ዝገለጽካልና፣ ኩልኹም ኣብዚ ጉባኤ ዘለኹም ድማ ካብቲ ሙሉእ ካልኣይ ቆሮንጦስ ምዕራፍ 13 ምዕራፍ ዝተረዳእኩም ዘስተንተንኩሞ ሓሳብኩም ክትህቡ ዘምሰኹም ኩልኹም እግዚኣብሔር ኣገልግሎትኩም ይቀበል፣ ግዜኹም ድማ ይባርኽ፣ ዝማሬ መላእኽቲ ድማ የስምዓልና። ኣብ ምዕራፍ 3 ቁጽሪ 5 ሲ ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ስለ ቃሉ ኣምላኽና ምስጋና ይብጽሓዮ። ንኽእሎ ኣሎና ንብሎ ኩሉ ካብ ኣምላኽ እምበር ካብ ርእስና ካብ ባዕልና ገለ እኳ ከም ዘየምጻናሲ ክንፈልጥ ከም ዘሎና። እዚ ንባዕሉ እንታይ እዩ እንተ ደኣ ኢልና ትሕትና እዩ ማለት እዩ። ኩሉ ምሳና ዘሎ፣ ኩሉ ዝተቐበልናዮ ካብ ኣምላኽ ዝተቐበልናዮ እዩ ህያብ ኣምላኽ እዩ። ኣነ ተቐባሊ እምበር ካብ ርእሰይ ዘምጻእኽዎ ኣይኮንኩን ኢልና ነቲ እግዚኣብሄር ዝሃበና ናቱ ምዃንና ፈሊጥና ነቲ ኣምላኽ ዝሃበና ናቱ ክንኮነሉ ምእንቲ ኢሉ እሞኒ፣ ውርድ ኢሉ ኣብቲ ቁጽሪ 6 እውን ብዙሓት እውን ክጠቕስዋ ጸኒሕኩም ነርኩም። ፊደል ይቐትል፣ መንፈስ ግና ህያው ይገብር። ብፍልጠት ጥራሕ እንድሕር ትሪኦ ኮንካ፣ እቲ ምሳኻ ዘሎ ፍልጠት፣ እቲ ምሳኻ ዘሎ ክእለት ናተ እዩ፣ ናይ ባዕለ እዩ ስለ እትብል፣ ፈጣሪኻ የረስዓካ፣ ተቐባሊ ምዃንካ የዘናግዓካ፣ ካብ ኣምላኽ ድማ ይፈልየካ። መንፈስ ግና ይሃንጽ። እቲ ኩሉ ምሳይ ዘሎ ክእለት ይኹን ኩሉ ነገር ኣምላኽ ዝሃበኒ እዩ ኢልና ብኽፉት መንፈስ ብቕኑዕ ልቢ እንተ ደኣ ተቐቢልናዮ ግና ኣብዚ ምድሪ ንሰላም፣ ንበረኸት፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ እዩ ዝቑጸረልና እሞ፣ እቲ ኩሉ ዘሎና ካብ ኣምላኽ ምዃኑ። ሓደ ሓደ ግዜ ናብዚ ናብዚ ክንብል ንጸንሕ እሞ፣ ዕሑቕ ተጀሚርና ርእስና ሕምም ተኢልና ድማ ንድቅስ። ደቂ ሰባት ክእለት ከም ዘይብልና ብዘይ ኣምላኽ፣ ሓንቲ ከም ዘይብልና ብዘይ ኣምላኽ ከረድኣና ኢሉ እዩ ዝጸሓፎ እሞ፣ እቲ ኩሉ ምሳና ዘሎ ኩሉ ካብኡ እዩ፣ ኩሉ ድማ ናቱ እዩ ኢልና ብትሕትና ክንቅበሎ እግዚኣብሄር ንኹልና ይሓግዘና። ኣብቲ መጽሓፍ ምሳሌ ኣብ ምዕራፍ 3 ቁጽሪ 5 እንታይ ይብል? ብምሉእ ልብኻ ብእግዚኣብሄር ተኣመን፣ ኣብ ልቦናኻ ድማ ኣይትጸጋዕ ኢሉ። ብምሉእ ልብኻ ኣብ እግዚኣብሄር ተኣመን፣ ኣብ ልቦናኻ ኣይትጸጋዕ። ብምሉእ ልብና ኣብ እግዚኣብሄር እንተ ደኣ ተኣሚንና፣ እቲ ኣሎና ንብሎ፣ እቲ ንኽእሎ ንብሎ፣ ኩሉ ካብኡ ምዃኑ ድማ ንፈልጥ። ኣብ ልቦናና፣ ኣብ ክእለትና፣ ኣብ ሓይልና እንተ ደኣ ተጸጊዕና ግና፣ ፊደል ይቐትል ከም ዝተባህለ፣ እቲ ኣሎና ንብሎ ጎዳኢና፣ እቲ ንኽብሎ ንብሎ ድማ መውደቒና እዩ ክኸውን እሞ፣ ብምሉእ ልብኻ ብእግዚኣብሄር ተኣመን፣ ኣብ ልቦናኻ እውን ኣይትጸጋዕ። ካብ ሃዋርያ ጳውሎስ እውን እዚ ኢና ንምሃር። ነቲ ኩሉ ዝተዋህቦ ብትሕትና፣ ነቲ ኩሉ ክእለቱ ድማ ካብ ኣምላኽ ዝተቐበሎ ገይሩ እዩ ዝወስዶ ነይሩ። ሃዋርያ ጳውሎስ ናይ ቃል መምህር ኣይኮነን ነሩ፣ ተላይ ናይ ተግባር መምህር እዩ ነሩ። ሓጢኣቱ እናነገረ፣ ድኻሙ እናነገረ፣ ጎደልኡ ድማ እናነገረ ዝምህር፣ ዝሰብኽ፣ ዘገልግል ዝነበረ ኣቦ እዩ እሞ፣ ሎሚ ድማ ንዓና ናይ ዘመንና ጳውሎስ ክገብረና ኣምላኽና ባዕሉ ይሓግዘና፣ ንኹልና ክእለት ይሃበና። ስለ ኩሉ እግዚኣብሄር ምስጋና ይብጽሓዮ። እዚ እንኣትዎ ዘለና ጾመ ነነዌ ድማ እግዚኣብሄር ጽቡቕ ጾም ይግበረልና። ምናልባት ብሰሉስ ኣይሓበርናን፣ ሰሉስ ትምህርቲ ዘይኮነ ዘለና፣ ጽባሕ ሰኑይ፣ ሰሉስ፣ ረቡዕ ጾመ ነነዌ እሞ ምሸት ምሸት ምህልላ ክህልወና እዩ። እቲ ሰለስተ መዓልቲ ሰንበት እውን ክንነግር ኢና እሞ ንሰብ ነነዌ ዝተለመንካ ተለመነና፣ ንሰብ ነነዌ ዝመሓርካዮም ድማ ንዓና መሓረና ኢልና ከም ሰብ ነነዌ ብሓጢኣትና ብኣበሳና ተኣሚንና ናብ ሱባኤ ናብ ምህልላ ክንቀርብ እግዚኣብሄር ንኹልና ይሓግዘና። ንሰብ ነነዌ ዘይኮንና ክንጸመሎም ንዓና ኢና ንጸሞ። ከምቲ ንሰብ ነነዌ ጸይሞም ጸልዮም ካብ እኩይ መገዶም ተመሊሶም ዝመሓርካዮም ንዓና ድማ ካብ እኩይ መገድና ተመሊስና ኣሎና እሞ መሓረና ኢልና ናይ ሰለስተ መዓልቲ ምህልላ ክህልወና እዩ እሞ እቶም ግዜ ዘሎና ድማ ምህልላን ጸሎትን ስለ ዝኾነ ብተኻእለ መጠን ኣብ ቤተ ክርስቲያን መጺና ተሳተፍቲ ክንከውን ድማ ሓደራ ንብል። ሰንበት እውን ክንሕብር ኢና። ስለ ኩሉ እግዚኣብሄር ምስጋና ይብጽሓዮ። ሕጂ ግና መደብና ብጸሎት ክንዓጹ ኩልና ንጸሎት ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሄር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሄር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኩሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጽርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ምሳና ስለ ዝወዓልካ ነመስግነካ፣ ምሳና ክትሓድር ድማ ንማዕቆበካ። ናይ ጽባሕ ሰባት ግበረና። ኣብዚ ጉባኤ እዚ ክንሳተፍ ድማ ኣምላኽና ሓይሊ ስለ ዝሃብካና ነመስግነካ። እዚ ጉባኤ እዚ ድማ ኣምላኽና ንስለ ምእካብ ዘይኮነስ እንታይ ደኣ ህይወትና ዝልውጥ፣ መገድና ዘቕንዕ፣ ብመንፈስ ዘዕቢ፣ ናብ ሰማይ ዘጠምት መገድኻ ትሕጁ ድማ ገጽካ መርኣይ ግበረልና። ኣብ ጉባኤ ቅዱሳን ዘጸንብር ግበረልና። ነቶም ኩሎም እግዚኣብሔር ኣምላኽና ግዜኦም፣ ስርሖም፣ ኩሉ ነገር ገዲፎም ኣብዚ ጉባኤ ዝሳተፉ ዘለዉ፣ ርሑቕ ኣብ ቀረባ ዘለዉ ኣቦታት፣ ኣዴታት፣ ኣሕዋት፣ ኣሓት ኩሎም ግዜኦም ባርኽ፣ ኣገልግሎቶም ተቐበል። ብሕማም ኣብ ዘለዉ ብጸሎት ዘክሩና ዝበሉና ድማ ኣምላኽና እስኻ ኣስማቶም ትፈልጦም፣ ሕማሞም ትፈልጥ፣ ኣበይ ምህላዎም እውን ትፈልጥ ኢኻ እሞ ንኹሎም ኢድካ ኢድ ምሕረት ዘርግሓሎም። ኣብ ሓዘን ዘለዉ ጸናንዓልና። ዝዓረፉ መንግስትኻ ኣውርሰልና። ንዓና ምስ ተረፉ ኣሎና። ብዙሓት ድማ ኣለዉ ዝቕረብ ዘይብሎም፣ ኩባያ ማይ ዝሰኣኑ፣ ቁራስ እንጀራ ዝሰኣኑ እሞ ነቶም ዘይብሎም ድማ ሃበልና። ንሕና ኣብ ብርሃን፣ ንሕና ኣብ ምቖት፣ ንሕና ኣብ ሰላም፣ ንሕና ኣብ ጽቡቕ ኣለና። ኣብዛ ሰዓት እዚኣ ድማ ኣምላኽና ኣብ እህህታ፣ ኣብ ጸልማት፣ ኣብ ስቓይ፣ ኣብ መከራ፣ ኣብ ጭንቂ፣ ኣብ ህውከት ዘለዉ ኣለዉ እሞ ኩሉ ነገሮም ንስኻ ጸብቐሎም። ንዓና ኩሉ ነገር ጽቡቕ ዘለና ድማ ናትካ እምበር ናህና ከም ዘይምዃኑ ፈሊጥና ከነመስግነሉ ንዓኻ ክብሪ ክንህበሉ ንስኻ ሓግዘና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይኮኑ ኣይትሃበና። ኣምላኽና ኩሉ ዝወለደ የሐጉሰልና። ኣብ ወፍሪ ዘለዉ ደሓን ኣእትወልና። ገሾም ዘለዉ ንርሑቕ ንቐረባ ድማ መገዶም መገዲ ደሓን መገዲ ሰላም ግበረልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ናይ ሃገርናን ናይ ህዝብናን ስደት፣ መከራ፣ ጭንቂ፣ ጸበባ ኩሉ ድማ ንስኻ ይኣክል በለና። ቅዱስ እግዚኣብሔር ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ወሮን ሳይድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይ ንስክልዋን ሰማያት። እግዚኦ መሐረነ ክርስቶስ መልዕ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ መልዕ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ግዜኹም ይባርኽ፣ ኣገልግሎትኩም ይባርኽ ኣምላኽ። ብሩኽ ለይቲ ይግበረልና። ኣሜን ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት፣ ተማለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝተምሃርናዮ ትምህርቲ 30ን 60ን 100 ሰናይ ፍረ ፈርዩ ክንነብረሉ፣ ክንጸድቀሉ፣ ክንድሕነሉ ቅዱስ ፍቓዱ ይኹነልና። ዝኸበርኩም ህዝበ እግዚኣብሔር፣ ግዜኹምን ስራሕኩምን ኣወሃሂድኩም ነቲ ቅድስቲ ቤተ ክርስቲያን ትህቦ መልእኽቲ ብኣንቃድዎን ብጥብኣትን ስለ ዝተኸታተልኩሞ፣ እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ክሳብ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ጉባኤ ክንጋባእ ዝፈቐደልና ኸኣ፣ ዝመጽእ ጉባኤና ብደሓነ ሰላም ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም ይራኸበና። ኣሜን። ብሩኽ ለይቲ ንኹልና። ኣሜን። ቃለ ህይወት የስምዓልና።